ንዓይ ኣብዚ ኣብጺሑኒ ረድኤትካ፣ ኦ ጥንቃቐኻ እዩ፣ ኦ ሓለዋኻ እዩ። ተረዲኤ ኣነ እግዚኣብሔር፣ ተሓጊዘ ኣነ እግዚኣብሔር። ኦ ተሸኪምካኒ ኢኻ፣ ሓንጊርካኒ ኢኻ፣ ኣታቲኻኒ ኢኻ፣ ተሸኪምካኒ ኢኻ። ኦ የሱስ፣ ኦ የሱስ፣ ኦ የሱስ። ሃሌሉያ። መንፈስ ቅዱስ፣ ክብሪ ንህበካ ኣለና። ብዝሓለፍናዮ ጎደና ኩሉ እንዳሓገዝካና፣ ብዝሓለፍናዮ ጎደና ኩሉ እንዳረዳእኻና፣ በላት ኩሉ ምሳና እንዳኾንካ፣ ብዝሓለፍናዮ ዘበለ ኩሉ ኣብ ጎደና ኾንካ ትረድኣና ኣምላኽ ንባርኸካ ኣለና። ክብሪ ንህበካ ኣለና የሱስ። ሃሌሉያ። ሓለፍክዎ ጎደና ሓሊፍካ ረዲእካያ ነፍሰይ። ሓለፍክዎ ጎደና ሓሊፍካ ሳጊርካያ ነፍሰይ። ሓለፍክዎ ጎደና ሓሊፍካ ረዲእካያ ነፍሰይ። ሓለፍክዎ ጎደና ሓሊፍካ ሳጊርካያ ነፍሰይ። ሓለፍክዎ ጎደና ሓሊፍካ ረዲእካያ ነፍሰይ። ሓለፍክዎ ጎደና ሓሊፍካ ሳጊርካያ። እስኪ ብዝሓለፍካዮ በሉ ምሳይ ኮንኩም። ሃሌሉያ። ሓለፍክዎ ጎደና ሓሊፍካ ሸኪምካያ ነፍሰይ። ሓለፍክዎ ጎደና ሓሊፍካ ረዲእካያ ነፍሰይ። ሓለፍክዎ ጎደና ሓሊፍካ ረዲእካያ ነፍሰይ። ሓለፍክዎ ጎደና ሓሊፍካ ሸኪምካያ ነፍሰይ። ምሳይ ወሪድካ ንማዕበል ኣድሒንካያ ነፍሰይ። ምሳይ ወሪድካ ንማዕበል ኣውፂእካያ። እስኪ ምሳይ ወሪድካ በልዎ። ሃሌሉያ። ምሳይ ወሪድካ ንጉድጓድ ኣድሒንካያ ነፍሰይ። ምሳይ ወሪድካ ንማዕበል ኣውፂእካያ። ምሳይ ወሪድካ በሉ። ምሳይ ወሪድካ ንማዕበል። ምሳይ ወሪድካ ንጉድጓድ ኣድሒንካያ ነፍሰይ። ምሳይ ወሪድካ፣ ምሳይ ወሪድካ። ካብ በላዒ ብልዒ ምውፃእ ልማድካ ዝኾነ፣ እንሆ መስግነካ ደጊመ ደጋጊመ። ካብ በላዒ ብልዒ ምውፃእ ባህሪኻ ዝኾነ፣ እንሆ መስግነካ ደጊመ ደጋጊመ። ካብ በላዒ ከመስግነካ ደጊመ ደጋጊመ። ከማኻ ዝበለ የልቦን ከምዚ ገይሩ ዝረድእ፣ ከማኻ ዝበለ የልቦን ከምዚ ገይሩ ዝሳግር፣ ከማኻ ዝበለ የልቦን ከምዚ ገይሩ ዝሕንገር፣ ከማኻ ዝበለ የልቦን ከምዚ ገይሩ ዝሳግር፣ ከማኻ ዝበለ የልቦን ከምዚ ገይሩ ዝረድእ፣ ከማኻ ዝበለ የልቦን ከምዚ ገይሩ ዝሓለፍክዎ ጎደና ሓሊፍካ ረዲእካያ ነብሰይ፣ ዝሓለፍክዎ ጎደና ሓሊፍካ ኣሳጊርካያ ነብሰይ። ምሳይ ኣሎ ድዩ ሓደ ሰብ? ጎደና ሓሊፍካ ረዲእካያ ነብሰይ፣ ዝሓለፍክዎ ጎደና ሓሊፍካ ኣሳጊርካያ ነብሰይ። ምሳይ ወሪድካ ንጉድጓድ ኣውጺእካያ ነብሰይ፣ ምሳይ ወሪድካ ንማዕሙቕ ኣድሒንካያ ነብሰይ። ምሳይ ወሪድካ እስኪ በሉ፣ ምሳይ ወሪድካ ንማዕሙቕ ኣድሒንካያ ነብሰይ፣ ምሳይ ወሪድካ፣ ኦ ኢየሱስ፣ ኣውጺእካያ ነብሰይ። ካብ በላዔ ብልዒ ምውጻእ ባህሪኻ ዝኾነ፣ እንሆ መስግነካ ደጊመ ደጋጊመ። ካብ በላዔ ብልዒ ምውጻእ ባህሪኻ ዝኾነ፣ እንሆ ዕለልካ እስኪ በሎ፣ እንሆ ዕልለልካ ደጊመ ደጋጊመ። ካብ በላዔ ብልዒ ምውጻእ ባህሪኻ ዝኾነ፣ እንሆ ዕልለልካ ደጊመ ደጋጊመ። ከማኻ ዝበለ ከምዚ ገይሩ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ የልቦን ከምዚ ገይሩ ዝረድእ፣ ከማኻ ዝበለ የልቦን ከምዚ ገይሩ፣ ከማኻ ዝበለ የልቦን ከምዚ ገይሩ ዝረድእ፣ ከማኻ ዝበለ፣ ሃሌሉያ፣ ከማኻ ዝበለ ከማኻ ዝበለ ከምዚ ገይሩ፣ ኦ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ እስከ ኣእዳውና ኣልዒልና ከማኻ ዝበለ፣ ኣእዳው ይለዓል፣ እስከ ኣእዳው ይለዓል። ኦ፣ ኣእዳው ይለዓል፣ ኣሕዋተይ። ከማኻ ዝበለ ከምዚ ገይሩ ንዓይ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ፣ ከማኻ ዝበለ። ሄር ህያው እዩ። ከውሐይ ብሩኽ እዩ። ኣምላኽ መድሓነይ ልዕል ይበል። ኣምላኽ መድሓነይ ልዕል ይበል። እግዚኣብሔር ብሩኽ እዩ። ከውሐይ ብሩኽ እዩ። ኣምላኽ መድሓነይ ልዕል ይበል። ኣምላኽ መድሓነይ ልዕል ይበል። ኣየ እግዚኣብሔር ብሩኽ እዩ። ከውሐይ ብሩኽ እዩ። ኣምላኽ መድሓነይ ልዕል ይበል። ኣምላኽ መድሓነይ። ኣእዳው ላዕሊ እስኪ ብሩኻት ኣሕዋተይ። እግዚኣብሔር ብሩኽ እዩ። ከውሐይ ብሩኽ እዩ። ኣምላኽ መድሓነይ ልዕል ይበል። ኣምላኽ መድሓነይ ልዕል ይበል። ከመይ ኢሉ ኾነለይ የሱስ ከፍቅረኒ? ሄድኹም በሎ ወደየ ክብለኒ። ከመይ ኢሉ ኾነለይ ኣብ ዙርያ ዙፋን ምስ ኩሎም ኣሕዋተይ። ተዓዊተ ተመስገን፣ ተመስገን ኣምላኽ። እንታይ ኣሎ ዶ ሓደ ሰብ? ተሓጒሰ ተመስገን፣ ተመስገን ኣምላኽ። ተሓጒሰ፣ ተሓጒሰ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ? ከመይ ኢሉ ኾነለይ ብኣምላኽ ክናበር? ብስጋ ብነፍሲ፣ ብስጋ ብነፍሲ ኩሉ እናሃበ፣ ካብ ጸላኢ ነፍሰይ ዓወተይ ዘይፈቱ፣ ዓወት እናሃበ ናብ ሰማይ ዝኣቱ። ተዓዊተ ተመስገን፣ ተመስገን ኣምላኽ። ተሓጒሰ ተመስገን፣ ተመስገን ኣምላኽ። ከመይ ኢሉ ኾነለይ ኣብ ዙርያ ዙፋን ምስ ኩሎም ኣሕዋተይ ብሓጎስ ምስጋና ዘለዎ ኣብቲ ጥዑም ዓዲ። ከመይ ኢሉ ኾነለይ ክኸውን ወራሲ። ከመይ ኢሉ ኾነለይ ኣብ ዙርያ እቲ ዙፋን። ከመይ ኢሉ ኾነለይ ኣብ ዙርያ። My Lord, my Lord, my Lord. ኩሎም ኣሕዋተይ ብሓጎስ ብምስጋን ክጽበይ ዘለዎ ኣብቲ ጥዑም ዓዲ። ዘላለም ይባረኽ የሱስ። ከመይ ኢሉ ኾነለይ ክኸውን ወራሲ። ተዓዊተ። ኣእዳው ሃሌሉያ። ተመስገን ኣምላኸ። ተሓጒሰ ተመስገን፣ ተመስገን ኣምላኸ። ተዓዊተ ተመስገን፣ ተመስገን ኣምላኸ። ተመስገን ኣምላኸ። ከመይ ኢሉ ኾነለይ የሱስ ከፍቅረኒ፣ ንዓይ ንድሑር ፈትዩ ክቐርበኒ፣ ዝረአ ዘይረአ ኩሉ ዝፈጠረ፣ ከመይ ኢሉ ኾነለይ፣ ከመይ ኢሉ ኾነለይ። ተዓዊተ ተመስገን፣ ተመስገን ኣምላኸይ፣ ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። እስኪ ንእግዚኣብሔር እልልታኹም ሃብዎ። ሃሌሉያ። እልልታኹም እስኪ ሃብዎ ንእግዚኣብሔር። ሃሌሉያ። ሙዚቃ እናጫወተልና ከሎ ሓውና ኢየሱስ። ኢየሱስ፣ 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 ኢየሱስ። ስምካስ ኮን ኣብ ኩላ ምድሪ ናይ ዓብዮ። ስምካስ ኮን ኣብ ኩላ ምድሪ ክንደይ ዓብዮ። የሱስ። ስምካስ ኮን ኣብ ኩላ ምድሪ ክንደይ ዓበዮ። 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 የሱስ ስምካ ዝፈስስ ቅብኢ ኣለዎ። ስምካ፣ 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 ቅብኢ ኣለዎ። ስምካ ዘናግፍ ሓይሊ ኣለዎ። ስለዚ ፍትው፣ ፍትው ዘብለካ፣ ኣብ ኩሉ ኣብሊጸ ዝርእየካ። ስለዚ ፍትው፣ ፍትው ዘብለካ፣ ካብ ኩሉ፣ ካብ ኩሉ ኣብሊጸ፣ ኣብሊጸ ዝርእየካ። ስለዚ ፍትው፣ ሃሌሉያ። ንእግዚኣብሔር ጣቕዒት እልልታ ይግብኦ እዩ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣብሊጽና ነፍቅሮ ሓደ እዩ። እሱ ኸዓ ወዲ ኣምላኽ። እስከ ኣሜንኩም ይሰማዕ። እስከ ኣሜንኩም ይሰማዕ ብሩኻት። ካልእ ወላ ሓደ የለን። ኣሜን። እቲ ምእንታና ዝሞተ፣ ዝተሰቕለ፣ ዝተንስአ ወዲ ኣምላኽ የሱስ ጎይታን ኣምላኽን እዩ። ሃሌሉያ። ክብሪ ንእግዚኣብሔር ይኹን። ተዘይሸጊረኩም ኩላትና ደው ኢልና ሓንቲ መዝሙር ክንዘምር ኢና። ድሕሪኡ ናብ ኣናውንስመንት ክንከይድ ኢና። ክብሪ ንየሱስ ይኹን። ኣሜን ድዩ? ነቲ ኣብ ጎንኹም ዘሎ ሰብ ከምዚ በሉለይ ሎሚ ንግሆ፣ እግዚኣብሔር ዝበሎ እዩ ዝኸውን በሉለይ። ኣሜን። ኣብዚ ቅድሜኻ ዘሎ ዓመት እግዚኣብሔር ዝበሎ እዩ ዝኸውን በሉለይ እስኪ። ሃሌሉያ። ሓዝዎ እንደገና እሞኒ ጭብጥ ኣቢልኩም ኣጆኻ እግዚኣብሔር ዝበሎ እዩ ዝኸውን በልዎ። ኣሜን። እግዚኣብሔር ዝበሎ እዩ ዝኸውን። ኣሜን ኣሜን። ትሰማምዑ ዲኹም ምሳይ? እስኪ ኣእዳውኩም ክርኢ ኣለኹ። ኣሜን። ኣሜን። ኩነታት ዝብሎ ኣይከውንን እዩ፣ ዓለም ትብሎ ኣይከውንን እዩ፣ ስጋና ዝብሎ ኣይከውንን እዩ፣ ንሰምዖ ድምፂ ኣይከውንን እዩ፣ ዝኸውን ናይ እግዚኣብሔር ነገር። ሃሌሉያ። ኣሜን። ከም ዝተሓጎሰ ህዝቢ ኮይና፣ እግዚኣብሔር ከም ዝረድኦ ህዝቢ ኮይና። ሃሌሉያ። ንሓሶት ሰይጣን ኣይንሰምዕን ኢና ክንብሎ ኢና። ሓሶት ሰይጣን ከይሰምዖ ህዝበይ ሓቲመየ፣ ዝበሎ ከም ዝገብሮ ኣምነየ። ሓሶት ሰይጣን ከይሰምዖ ህዝበይ ሓቲመየ፣ ዝበሎ ከም ዝገብሮ ኣምነየ። ኣምላኸይ ከይሕስ፣ እሱ ሰብ ኣይኮነን፣ እሱ ሰብ ኣይኮነን። ከይጠዓስ ድማ፣ ከይጠዓስ ድማ ወዲ ሰብ ኣይኮነን፣ ኣይኮነን፣ ኣይኮነን። ኣይኮነን፣ ጣቕዒትኩም ኣይስማዕን እዩ። ኣምላኸይ ከምቲ ዝበሎ እምበር ብዕድለይ ኣምላኸይ ከምቲ ዝበሎ እምበር ኣምላኸይ ከምቲ ዝበሎ እምበር ብዕድለይ ተዛረቦ እምበር ዝበሎ እሱ እዩ ዝኸውን። መን ዝበሎ? እግዚኣብሔር ዝበሎ እሱ እዩ ዝኸውን። መን ዝበሎ? እግዚኣብሔር ዝበሎ እሱ እዩ ዝኸውን። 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 ካብ ምድላይ ኣይኮነን ወይ ካብ ብዝሒ ምጉያይ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ። ኣሜን ምባል። ቃሉ ምጽባይ። ምስምማዕ ዝመስልዎ የለን። ዘይፍጸም ዘጸልምቶ የለን። የለን፣ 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 እወ የለን። የለን፣ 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 ሃሌሉያ፣ የሱስ ሽምካ ይባረክ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ። ካብ ምድላይ ኣይኮነን ወይ ካብ ብዝሒ ምጉያይ፣ ኣሜን ምባል እዩ። ምስምማዕ ዝመስልዎ የለን። ኩሉ ተለዊጡ ብዓይነይ ክሪኦ እየ። ብምስጋና ጥራይ ክጽበየካ እየ። ኩሉ ተለዊጡ። ሃሌሉያ። ብምስጋና ጥራይ ክጽበየካ እየ። ብምስጋና ጥራይ፣ ብምስጋና ጥራይ፣ ብምስጋና ጥራይ፣ ብምስጋና ጥራይ ጽበየካ እየ። ኩሉ ተለዊጡ ብዓይነይ። እስኪ ብዘይ ሙዚቃ ምሳይ ኮንኩም በሉ ኣሕዋተይ። ብምስጋና ጥራይ ክጽበየካ፣ ንስኻ ዝበልካዮ ክኸውን እዩ። ኩሉ ተለዊጡ ብዓይነይ። ኩነታተይ ኣይርእን እየ፣ ንስኻ ዝበልካዮ እዩ ዝኸውን። ብምስጋና ጥራይ፣ ሎሚ እውን ብምስጋና ክጽበየካ እየ። ኣብ ኩሉ ነገረይ ኩሉ ተለዊጡ። ሃሌሉያ። ብዓይነይ። ንእግዚኣብሔር ጣቕዒት እልልታ ሂብና ኣብ ዘለና ክንቅመጥ ኢና። ክብሪ ንየሱስ ይኹን። ሃሌሉያ። ከመይ ኣለኹም? ደሓን ዶ ቀኒኹም? እንደገና ርሑስ ልደት። እንኳዕ እግዚኣብሔር ናብዚ እዋን እዚ ኣብጽሓኩም። ንዓይ ከኣ ንኹላህና እንኳዕ ኣብጽሓና። ከይዱ እግዚኣብሔር ኣምላኽ ይባረኽ። በዓላት ሓደ ምኽንያቱ እንታይ እዩ? እትዝክረሉ ግዜያት እዩ። ገለ ነገር ትዝክረሉ እዋን እዩ። ሕጂ ዓመት ሙሉእ እግዚኣብሔር ኣጽኒሑካሲ፣ እግዚኣብሔር ክሳዕ እዚ ኣብጺሕካና ኣቤነዘር እትብለሉ እዋን እዩ። እንደገና ተመሊስካ ኸኣ ናብ እግዚኣብሔር ተስፋ ትገብረሉ እዋን እዩ። ሓቀይ ዶ? ያ። እምበር ሓድሽ ዓመት ተኽብር፣ ሓድሽ ዓመት ዝበሃል ነገር የለን። ሓቀይ፣ ኣብ ቅድሚ እግዚኣብሔር ሓድሽ ዓመት ዝበሃል የለን። ከምኡ እንተዘይከውንሲ ዓለም ሙሉእ ሓንቲ መዓልቲ ሓድሽ መዓልቲ ዓመት ትብሎ መሃለዋ ማለት እዩ። ግን ኣብ ዝተፈላለየ ዓድታት ክትከዱ ከለኹም ዝተፈላለየ ሓድሽ ዓመት ኣሎ። ሓቀይ ድየ? እወ። ግን እንታይ ኢኻ ትገብረሉ ማለት እዩ? ክሳዕ እዚ እዋን እዚ እግዚኣብሔር እንታይ ጌርካኒ ኢኻ? ኣብጺሕካኒ፣ ኣሳጊርካኒ ኢኻ እሞ፣ ሕጂ ኸኣ እግዚኣብሔር ይጥምት ኣለኹ፣ እንታይ ክትገብረለይ? ክተሳግረኒ፣ ከምቲ ቅድሚ ሕጂ ዝገበርካለይ፣ ሕጂ እውን እንታይ ክትገብረለይ? ክትገብረለይ እንብለሉ እዋን እዩ። ኣምላኽ ይባረኽ። ስለዚ ልማድ ኮይኑና ኣይኮንና ንገብር ማለት እዩ። ኣብ ገለ ገለ ምናልባት ብልማድ ይግበር ይኸውን። ንሕና ግና ከም ኣመንቲ ብልማድ ወላ ሓንቲ ነገር ኣይንገብር ኢና። ምኽንያቱ ንሕና ከነስተውዕል፣ ክንርኢ፣ ክንጥምት ዝተጸዋዕና ህዝቢ ኢና። ኣምላኽ ይባረኽ። ኣረ ዶ? ኣምላኽ ይባረኽ። ስለዚ እንቋዕ እግዚኣብሔር ናብዚ እዋን እዚ ኣብጽሓና። ኣምላኽ ይባረኽ። እቶም ብርሑቕ ከኣ ትርእዩና ዘለኹም፣ ተስፋ እገብር ኣብ ሂውስተን እንተ ኣለኹም ኮንኩም ክትመጹ። ምኽንያቱ ቃል እግዚኣብሔር ኣምላኽ እዩ፣ ትእዛዝ እዩ። ኣሕዋት ሓቢሮም ክነብሩ ተባሂሉ ኣሎ። ሓቢርና እኳ ክንነብር ዘይከኣልና፣ ሓቢርና ክነምልኽ ግና ትእዛዝ ኣምላኽ እዩ። እኳ ደኣ ኢሉ ኣሎ ሓዋርያ ጳውሎስ ንሰብ ኤፌሶን ክጽሕፍ ከሎ፣ ግዜ እናዓደግኩም ኣኼባኹም እንታይ ትግበሩ? ኣይተቋርጹ፣ ኣይትሕደጉ ኢሉ ኣሎ። ስለዚ ቴክኖሎጂ ኣታሊሉና ኣብ ገዛና ኮፍ ኢልና እንተ ኣለና ኮይና ሓደራኹም። ግዲ እንተኾይኑ ግና ደሓን። ሓቀይ ዶ? ግዲ እንተኾይኑ ደሓን። ኣምላኽ ይባርኩም። ስለዚ እቶም ኣብ ካልእ ዓዲ ዘለኹም ግና፣ ዋላ ኣስመራ ዘለኹም፣ ዋላ ኤውሮጳ ዘለኹም፣ ኩልኻትኩም ግና እንቋዕ እግዚኣብሔር ናብዚ እዋን እዚ ኣብጽሓኩም። ትከታተሉና ስለ ዘለኹም ከኣ ንኣምላኽ ነመስግን፣ ንዓኹም ከኣ ነመስግነኩም። እግዚኣብሔር ይባርኩም። ዝመጽእ ዘሎ ጸሎት፣ ቀዳም ጸሎት ኣለና፣ ካብ ሰዓት 10 ክሳዕ ሰዓት 1 ጾም ጸሎት ማለት እዩ። እቶም መሰረታዊ ትምህርቲ ክርስትና ክትመሃሩ እትደልዩ፣ ንሓውና ሓብትሽ ንገርዎ፣ በጃኻትኩም ተመሃሩ፣ ብጣዕሚ ክጠቕመኩም እዩ። ሓድሽ ዓመት ከኣ ይመጽእ ኣሎ፣ ሓቀይ? ሓድሽ ዓመት ክነብዕል ኢና። ብፍሉይ ከኣ ክበዓል እቲ ምድላው ዝግበር ዘሎ ሰሚዐዮ ኣለኹ፣ ብፍሉይ ክዳሎ። ኣጋይሽና እንቋዕ ደሓን መጻኹም። ብዙሓት ኣጋይሽ ኣለኹምና ዶ? ኣነ ዘይፈልጠኩም። ዶክተር ገብረ ንጉስ ኣብዚ ማእኸልና ኣሎ፣ ንመዓልቲ ከገልግለና እዩ። እንተ ደኣ እዚ ምንቅስቃስ ናይ ክርስትና ከመይ ገይሩ፣ እንዳ ማርያም እዩ ተጀሚሩ፣ ኣብ ኣስመራ እንዳ ማርያም ተጀሚሩ፣ ከመይ ገይሩ ተጀሚሩ ዝብል ሕቶ እንተ ኣለኩም ኮኑ ንዕኹም ትሓትዎ። ምክንያቱ ካብታ መጀመርያ ግዜ ጀሚሩ ነይሩ እዩ። ንሕና ቀጺልና ኢና መጺና። ስለዚ በዓል ንሱ ከመይ ከም ዝነበረ፣ ከመይ ከም ዝጀመረ ክነግርኹም ይኽእሉ እዮም ማለት እዩ። ካብታ መጀመርያ እታ ምንቅስቃስ ክትጅመር ከላሲ ኣብኣ ነይሩ እዩ። ስለዚ እግዚኣብሔር ኣምላኽ ባርክ ማእኸልና ስለሆነ ኣምላኽ ነመስግኖ። ከምኡውን ደቂ ሓወይ ኣብ ዘለዉ፣ ብክርስቶስ ሓወይ ማለት እዩ። ኤርምያስ፣ ራዊታ፣ ኩሎም ሄኖክ ኣብቲ ላዕሊ ኣሎ። ካብ ዳላስ እዮም መጺኦም፣ ኣብ ዳላስ እዮም ዘለዉ። እንኳዕ ደሓን መጻኹም። ኦኬ፣ ካልእ? ያ። ካልእ ኣለና ጋሻ? ኣይረኣኹሞን፣ ደሓን ክትሪእዎም ድሓር። ንዕ በሉ። ክንጽሊ ኢና፣ ስለቲ ሞባ ንጸሊ። ኒው የር ሰዓት ክንደይ ይበሃል ኣለኹ? ሰዓት 7 እዩ ዝጅመር። ድራር ሰዓት 7 ክጅመር እዩ። ድራር ምስ ተወደኸ ሽዑ ጽቡቕ ናይ ኣምልኾ ግዜ ኣለና። ብጣዕሚ ብዙሕ ምድላው ተገይሩ ኣሎ። ከምኡ እውን ጽቡቕ ካልእ ካልእ ነገር ከሎና ናይ ኣምላኽ ባርክ ንጸሊ። ጎይታ ሰማይ ነኽብረካን ነመስግነካን ኣለና። ዝግብኣና ኮይንና ኣይኮናን፣ ግናኸ ምሕረትካ ስለ ዝበዝሓልና። ሳላ ጸጋኻ እንሆ እግዚኣብሔር ኣምላኸ ብህይወት ኣለና። ብህይወት ከኣ ክንነብር ንዘለኣለም እዚ እግዚኣብሔር ኣምላኸ ናትና ርስቲ ኮይኑ ኣሎ እሞ ነመስግነካ ኣለና። ሕጂ ከኣ ሓደ ካብቲ ነምልኸሉ ዝሃብካና ዕድል ብምሃብ እዩ እሞ እግዚኣብሔር ኣምላኸ ህዝብኻ ብምሃብ ከገልግለካ ርዳእ። ብኢየሱስ ክርስቶስ ስም ኣሜን። ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ኣሜን። መሊስና ኸዓ ንኣምላኽ ክነምልኾ ኢና። ድሕሪኡ ናብ ቃል እግዚኣብሔር ክንሓልፍ ኢና። የሱስ ጎይታን ኣምላኽን፣ ክብሪ ንእግዚኣብሔር ይኹን። ኣሜን። ከምዚ ክንብል ኢና እስከ፣ ኣነ ከምዚ እብል ኣለኹ ሎሚ ንግሆ፣ እግዚኣብሔር ይመስገን። ጽቡቕ መዓልታት እዩ ዘሎ ኣብ ቅድሚ። ኣሜን። ትሰማምዑ ዲኹም ምሳይ? ሓደ ሰብ ጥራይ ይሰማማዕ ምሳይ? እንታይ ዘሎ ኣብ ቅድመና? ጽቡቕ መዓልታት። ኣሜን። ነቲ ዝረአ ዘይኮነስ ነይና ንርኢ ንሕና ነቲ ዘይረአ። እግዚኣብሔር ዝተመስገነ ይኹን። ሃሌሉያ። ከም ጥዕመኩም ኮንኩም ክነምልኽ ኢና። ክብሪ ንኣምላኽ ይኹን። ግዜ ኣለና። ሃሌሉያ። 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 ጽቡቕ መዓልትታት እዩ ዘሎ ኣብ ቅድመይ፣ ንዕኡ ናረአኹ የብዝሖ ምስጋናይ። ሰናይ መዓልትታት እዩ ዘሎ ቅድመይ። ዝኣምን ሰብ ተሎ ምሳይ ንዕኡ ናረአኹ የብዝሖ ምስጋናይ። ጽቡቕ መዓልትታት እዩ ዘሎ ቅድመይ ንዕኡ ናረአኹ የብዝሖ ምስጋናይ። ክብረቲ ንዓይ ምዝማር ስምካ ኪዳን ኣሎኒ ንኸምልኸካ። ከመይስ ክብል ከየምለኽኩኻ ውድቀት ጸላእተይሲ ዓይነይ ሪኣያ። ክብረቲ ንዓይ ምምላኽ ንዓኻ ምግልጋል ንዓኻ ኪዳን ኣሎኒ ከገልግለካ። ከመይስ ክብል ከየገልገልኩኻ ውድቀት ናይ ጸላእተይ። ሃሌሉያ። ኣይናወጽን በቲ ዝሪኦ ሎሚ ኣለኒ እንዶ ጽቡቕ ዘልመደኒ ኣጆኻ ዝብለኒ። ኣይናወጽን በቲ ዝሰምዖ ሎሚ ኣለኒ እንዶ ጽቡቕ ዘልመደኒ ኣጆኻ ዝብለኒ። ኣይናወጽን ተኸበበ ኣብ ዙርያይ። መን እዩ፣ መን እዩ ንሱ? ጽባሕ ዝምረልካ ኩሉ ግዜ ዝምረልካ። ሎሚ ዝምረልካ በልዎ። ሎሚ ዝምረልካ ከም ዘለኽዎ ከለኹ ዝምረልካ በልዎ። ዝምረልካ ኩሉ ግዜ ዝምረልካ። ኣይደክምን ዝምረልካ ኣይደክምን ኣይደክምን ከገልግለካ ኣይደክምን። ኣይትጽገብ ኣይትምኖን ኢኻ ኣይትጽገብ ኣይትምኖን ኢኻ ኣይትጽምኖን ኢኻ። ጽቡቕ መዓልትታት እዩ ዘሎ። ሄይ! ጽቡቕ ጽቡቕ መዓልትታት እዩ ዘሎ ቅድመ ንዕኡ እናረአኹ ጽቡቕ መዓልታት ጽቡቕ መዓልትታት እዩ ዘሎ። ከየምለኽኩኻ ውድቀት ጸላእተይሲ ዓይነይ ሪኣያ። ክብረቲ ንዓይ ኪዳን ኣሎኒ ከምልኸካ። ከመይ ሰከበን ከየምለኽኩኻ ውድቀት ጸላእተይሲ ዓይነይ ሪኣያ። ጽቡቕ መዓልትታት የብዝሕ ጽቡቕ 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 መዓልትታት እዩ ዘሎ። ንዕኡ እናረአኹ የብዝሖ ምስጋናይ የብዝሖ ምስጋናይ የብዝሖ ምስጋናይ የብዝሖ ምስጋናይ የብዝሖ ምስጋናይ። ሃሌሉያ ሃሌሉያ። ኣፈይ ክዓብሶ ስቕ በል ከሎኔ ከይዝምረልካ ኣነ ከይቃኒ መን እዩ ዝዓግቶ እቲ ውሽጠይ ዘሎ ተመሊሱሲ ይብል ኣሎ። ኣፈይ ክዓብሱ ስቕ በል ከሎኔ ከይዝምረልካ ኣነ ከይቃኒ መን እዩ ዝዓግቶ እቲ ውሽጠይ ዘሎ መመሊሱ ይብል ኣሎ። ዘበን መጺኡለይ ዘበን ዕረፍቲ ሓሊፉ እዩ ናተይ ክረምቲ። ዘበን መጺኡለይ ዘበን ምስጋና ክባርኾየ ስጋ እንደገና። ዝኣምን ሰብ ዘበን መጺኡለይ ዝብል ሰብ ሃሌሉያ። ናተይ ክረምቲ ዘበን ምስጋና። እንደገና። ሃሌሉያ፣ ሃሌሉያ። ክብረት ንዓይ እጽዋዕ ስምካ ኪዳን ኣሎኒ ክዝምረልካ። ከመይ ሰከመይ ከየምለኹኻ ውርደት ጸላእተይሲ ዓይነይ ሪኣያ፣ ዓይነይ ሪኣያ፣ ዓይነይ ሪኣያ፣ ዓይነይ ሪኣያ፣ ዓይነይ ሪኣያ፣ ዓይነይ ሪኣያ፣ ዓይነይ ሪኣያ። ኣይናወጽን ተኸበበ ዙርያይ፣ ኣምላኸዩ ኤልሻዳይ፣ ኤልሻዳይ፣ ኤልሻዳይ። ኣይናወጽን ተኸበበ ዙርያይ፣ ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ እልልታ መሊኡ ደንበናተይ፣ መዝሙር መሊኡ ደንበናተይ፣ ሓጎስ መሊኡ ደንበናተይ፣ ሽብሸባ መሊኡ ደንበናተይ፣ መዝሙር መሊኡ ደንበናተይ፣ እልልታ መሊኡ ደንበናተይ፣ ሓጎስ መሊኡ ደንበናተይ፣ እልልታ መሊኡ ደንበናተይ፣ እልልታ መሊኡ ደንበናተይ፣ እልልታ መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ምሽባር ኮይኑ ምስጋና መሊኡ፣ ምስጋና መሊኡ ደንበና፣ እልልታ መሊኡ፣ እልልታ መሊኡ ደንበናተይ። ሓሳብ ኣጋንንቲ ምኽሪ ጠንቆልቲ ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላእተይ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ ድምፂ መዝሙር፣ ኣብ ሰፈር ጸላእተይ ተሰሚዑ ድምፂ ምስጋና። ኣበሎ ኣምላካ ዝበሉ ኣእዳዎም ኣብ ኣፎም ክሳዕ ዘንብሩ፣ በረኸተይ ኣንጀቢቡ፣ በረኸተይ ኣንጀቢቡ፣ በረኸተይ ኣንጀቢቡ፣ በረኸተይ ኣንጀቢቡ፣ በረኸተይ ኣንጀቢቡ፣ በረኸተይ ኣንጀቢቡ፣ በረኸተይ፣ በረኸተይ ኣንጀቢቡ፣ በረኸተይ ኣንጀቢቡ፣ በረኸተይ። ሃሌሉያ፣ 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 ሃሌሉያ። ዘበን መፂለይ፣ ዘበን ዕረፍቲ፣ ሓሊፉ እዩ ናተይ ክረምቲ። ዘበን መፂለይ፣ ክባርኾየ ስምካ እንደገና። ዘበን መፂለይ፣ ሓሊፉ እዩ ዘበን መፂለይ፣ ዘበን ምስጋና፣ ክባርኾየ ስምካ እንደገና። ሎሚ እዘምረልካ፣ ጽባሕ እዘምረልካ፣ ኩሉ ግዜ እዘምረልካ። ሎሚ እዘምረልካ፣ ጽባሕ እዘምረልካ፣ ኩሉ ግዜ እዘምረልካ። ኣይደክምን ክዘምረልካ፣ ኣይደክምን፣ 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 ኣይደክምን ክዝምረልካ፣ ኣይደክምን። ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ፣ ኣይትጽገብ ኣይትምኖን ኢኻ። ህይወተዩ ምምላኽ ንዓኻ፣ ህይወተዩ ምምላኽ ንዓኻ። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ዝተባረኸ ይኹን። ቃል እግዚኣብሔር ንሓልፍ ኢና። ክብሪ ንእግዚኣብሔር ኣምላኽ ይኹን። ብሓቂ ጽቡቕ ናይ ኣምልኾ ግዜ ነይሩና። ኣብዚ ቦታ እዚ ክመጽእ ከለኹ ንመጀመርያ ግዜ እዩ። ግን እዚ ቤት ጸሎት እዚ ክጅመር ከሎ ኸኣ ኣብ 2012 ገለ ቢለ እውን ርእየዮ ነይረ። ግን ገለ ሰባት ኖ ኣይረኣኻዮን ዝብሉኒ ኣለዉ። ኣነ ግን ዝረኣኽዎ መስሊ እዩ ዝስምዓኒ። እንደገና ኣብዚ ኣብ ቅድሜኹም ጠጠው ምባለይ ብሓቂ የሐጉሰኒ። ኣብ ገዛይ ዝመጻእኩ ኮይኑ ይስምዓኒ፣ ኣብ ቤት ጸሎተይ ዝመጻእኩ ኮይኑ ይስምዓኒ። ኣምላኽ ተመስገነ ይኹን። እግዚኣብሔር ግሩም ነገር ይገብረልና ኣሎ ብህይወትና። ብቁልዕነት ንኣሽቱ ኮይንና ዝጀመርናዮ ጎይታ ስጋብ እዚ እዋን እዚ ኣብዚ ኣብጺሑና። እዚ ቤት ጸሎት እዚ ናትኩም ኣገልጋሊ ሓውና ገብረመድህን ከም ምዃኑ ይፈልጦ። ጽገ ኣብ ገዛ፣ ባይ ዘ ወይ፣ መጀመርያ ንገዛ እሰይ ከላለየኩም እሞኒ፣ ድሓር ኣብዚ ክኣቱ። ኣነ ገብረ መንግስቲ እየ ዝበሃል፣ ኣብ ካሊፎርኒያ እየ ዝቕመጥ። ሎሚ ኣብዚ በዓል እዚ፣ ኣብዚ ቦታ እዚ ምሳኹም ክርከብ ዘግበረኒ ምኽንያት ከኣኒ ቤተሰብ ስለ ዘለውኒ፣ ኢሳያስ ንዓይ ዞማይ እዩ። ሓቂ ዝበሃል፣ my brother in law፣ በዓልቲ ቤቱ ንዓይ፣ ሓፍቱ ንዓይ በዓልቲ ቤተይ እያ። ምስ ስድራ ቤተይ እየ ኣብዚ መጺኤ ክርስማስ ከብዕል። ኣብዚ ኣብ ሂስቶን ዳርጋ ብዙሕ ግዜ ኣይንመላለስ ኢና። ስሕት ስሕት ኢልና ምኽንያት ጌርና ኢና ንመጽእ። ኣብቲ ዝመጻእኩሉ እዋናት ግን ኣብዚ ሕጂ ክሪኦ ከለኹ፣ እዚ ቤተክርስትያንኩም ብጣዕሚ ኣጸቢቑ ዓብዩ፣ ማዕቢሉ። እግዚኣብሔር ይመስገን። በቃ ከምዚ ዓቢ ኣዳራሽ ጌርኩም ክርእየኩም ከለኹ ሓጎሰይ ወሰን የብሉን። ዝያዳ ኩሉ ከምቲ ኣቐዲመ ዝበልክዎ ንእሽተይ ከለኹ ዝፈልጦም ኣሕዋተይን ኣሓተይን ኣብዚ ቤት እዚ ከገልግሉ ክሪኦም ከለኹ እግዚኣብሔር ነዚ ኣገልግሎት እዚ ባሪኽዎ ክሪኦ ከሎ ብጣዕሚ ሓጎስ ዝስምዓኒ። ሓደ ሰብ ኮይኑ ኣይኮነን ገብረ መድህን ነዚ ነገር እዚ ኣብዚ ብጽሕዎ። ገብረ መድህን ይብል ኣለኹ፣ ምኽንያት ፓስተር ኣይብሎን እየ። እታ ዝለመድኩዋ ገብረ መድህን ስለ ዝኾነ ንእሽተይ ከለኹ፣ ሕጂ ኣብ ገዛ ጽገ ፓስተር ባበሎ ትብለኒ። ከመይ ገይረ ፓስተር ክብሎ? ገብረ መድህን ጥራይ እንድየ ዝፈልጦ። ገና ኣይለመድኩዎን ፓስተር ኢለ ክጽውዖ፣ ግን ፓስተር እግዚኣብሔር ይባርኽካ፣ እግዚኣብሔር እንኳዕ እዚ ኣርኣየካ። እግዚኣብሔር ኣብዚ ከብጽሓና ዓቢ ነገር እዩ። ገብረ መድህን ጥራይ ኣይኮነን ፓስተር። ዓንተወይ መዝሙር ክዝምር ከለና ኣብ ልበይ ትዝ ዝበለኒ ዝዘክረኒ ከመይ ኢሉ ኮነለይ ዝብል መዝሙር ክንዝምር ከለና፣ ነዚ መዝሙር እዚ ኣብ ንኣሽቱ ከለና ኣብ ቅድስት ስላሴ ነዚ መዝሙር ዘውጻልና፣ ሕጂ ኸኣ ኣገልጋሊ ናይ ጎይታ ዝኾነ፣ ክብሪ ንኣምላኽ ይኹን፣ ተኪኤ ጎይትኦም ዝበሃል ሓውና ኣሎ። ተኪኤ ጎይትኦም ናይ እምነት ክርስቶስ ማሕበር ኣገልጋሊ እዩ። ኣብቲ እዋንቲ ንእሽተይ ከሎ ከማና ከመይ ኢሉ ኮነለይ የሱስ ከፍቅረኒ ኢሉ ዘሚሮ፣ ብሓጎስ ከኣ ሽዑ ንዝምሮ ነርና። ሕጂ ኸኣ ብሓጎስ ዘሚረዮ። ክብሪ ንኣምላኽ ይኹን። ኣብ ልበይ ዓቢ ትርጉም ኣለዎ እዚ መዝሙር እዚ። ክብሪ ንኣምላኽ ይኹን። ክንደይ ዓመታት እዩ ኣቢሉ እገብር ኢልና ተዛሪብና፣ ንገሊኹም ክገርመኩም እዩ። እዚ መዝሙር እዚ ዳርጋ ኣብ 1967፣ 68 ኣብኡ ኣቢሉ ዝተደርሰ መዝሙር እዩ። ገሊኹም ኣይተወለድኩም ነርኩም ትኾኑ። ንህይወተይ ኣቐድም ዝፈልጥ፣ ንገረመድ ኣይኮንኩን ዝፈልጥ። ኣብ ቤት ኣምላኽ ንኣሽቱ ኮይንና ንህይወት እየ ዝፈልጣ። ህይወት ንእሽቶይ፣ ኣነ ኸኣ ሜይቢ ቲንኤጀር ነይረ ኸውን። ኣነ ሻምናይ ክፍሊ ተምሃራይ፣ ህይወት ኸኣ ሜይቢ 10፣ 12 ኣብኡታት ዕድሜኣ እዩ ነይሩ ክንፋለጥ ከለና። ጎይታ ስጋዕ እዚ እዋን እዚ ሓልዩና። ጎይታ ስጋዕ እዚ እዋን እዚ ኣታትዩና። ክብሪ ንኣምላኽ ይኹን። ስለዚ ኣምላኽ ብሓቂ ግሩም ነገር ይገብር ኣሎ። ስሙ ዝተመስገነ ይኹን። ነዚ ምርኣይ ሕጉስ እየ። እዚ ዕዮ እዚ ኸኣ ናይ ገብረ መድህን ጥራይ ኣይኮነን፣ ናይ ብዙሓት ኣሕዋትን ኣሓትን ከም ምዃኑ ይፈልጥ። ጎይታና የሱስ ክርስቶስ ተስፎና ክልተ ወይ ሰለስተ ኣብ ተኣከብኩሉ፣ ኣብኡ ኸኣ ሓደ ሓሳብ ኣብ ዘለዎ ግዜ ኣነ መንጎኹም ኣለኹ። ንበይንና ኮይንና ንሰርሖ ስራሕ የብልናን። ኩሉ ግዜ ምስ ኣሕዋትን ኣሓትን ኮይንና ንሰርሖ። ሽዑ ከምኡ ክኸውን ከሎ ኸኣ እግዚኣብሔር ነቲ ዕዮ ዝባርኾ። እሞ ንኹልኹም የመስግነኩም። ክብሪ ንኣምላኽ ከኣ ይኹን ዝያዳ ኩሉ። ሎሚ መዓልቲ ሓቢርና ቃል ኣምላኽ ክንካፈል ኢና። እዚ ሎሚ መዓልቲ እዚ ምሳኻትኩም ክካፈሎ ኢለ ዝሓስቦ ትምህርቲ ኣብ ልበይ ኩሉ ግዜ ዓቢ ቦታ ዘለዎ ትምህርቲ እዩ። ከምቲ ገብረ መድህን ኣቐዲሙ ዝበለኩም፣ ኣነ መጀመርያ እኳ ኣብ እንዳ ማርያም ይኹን እምበር፣ ብናይ እግዚኣብሔር ግሩም ዝኾነ መገዲ፣ ኣነ ቀዳማይን ካልኣይን ክፍሊ ኣብ ናይ ሉተራዊት ቤተክርስትያን እየ ተማሂረ። ኣብቲ ግዜ እቲ፣ ኣብቲ ናይ መንግስቲ ቤት ትምህርቲ ክመሃር ስለ ዘይከኣልኩ፣ እቶም ቀሺ ዝምህሩና ነበሩ። ቀደም ንሓለቃ ዑቕባ እንድርያስ ዝበሃል ነይሩ። በቲ ቀደም ኣብ ኤርትራ ቤት ትምህርቲ ክበሃል ከሎ ናይ ሃይማኖት ቤት ትምህርቲ ጥራይ እዩ ነይሩ። ናይ መንግስቲ ቤት ትምህርቲ ብጣዕሚ ውሑዳት እየን ነይረን። ስለዚ፣ ኣቦይ ኣብቲ ናይ ቀሺ ቤት ትምህርቲ ናብኡ ክወስደኒ ዝሓስብ ነይሩ። ምዕባይ ሓወይ ግን፣ ትምህርቲ ወዲኡ በቃ ናብ ኣግኣዝያን በቃ ክኸይድ ስለ ዝነበሮ ኣብቲ ናይ ቀሺ ቤት ትምህርቲ ኣቦይ እታ ክረምቲ እቲኣ ንሓወይ ናይ እንግሊዝን ናይ ቁጽርን ትምህርቲ ክመሃር መምህር ጸጋይ ዝበሃሉ ነይሮም ትሕቲ እንዳ ማርያም ኣብኣ ስለ ዝወሰዶ፣ እቶም ቀሺ ከኣ ንሓወይ ዲያቆን ክኸውን ስለ ዝምነይዎ ነበሩ። እታ ክረምቲ ግዜ በቃ ምስኦም ግዜ ምስኦም ክሐልፍ እሞ ዲያቆን ክገብሮ ሓስቡ ስለ ዝነበሩ፣ ኣቦይ ግን ነቲ ናይ ኣቦይ ቀሺ ሓሳብ እንታይ ከም ምዃኑ ስለ ዘይፈለጦ ጥራይ ንወዱ ቁሩብ እንግሊዝን በቃ ማስን ክመሃር ኢሉ ናብ መምህር ጸጋይ ወሲድዎ። ድሓር ክረምቲ ተወዲኡ፣ ሓወይ ናብ ኣግኣዝያን ከይዱ፣ ኣነ ኸኣ ናብ ኣቦይ ቀሺ እንደገና ተመሊሰ ክመሃር ጌና ሃሁ ቆጽር ከምኡ እዩ ነይሩ እቲ ዕላማ። ድሓር ኣቦይ ቀሺ ኮርዮም ንዓይ ኣይቕበለካን ኢሎምኒ። እሂ ተበሎም ኣቦይ፣ ከመይ ጌርካ ንወድኻ ንኪዳነ ኣነ ምሳይ ከትርፎ እየ ዝሓስብ ነይረ፣ ዲያቆን ክኾነለይ እየ ዝደሊ ነይረ፣ እዚ ክረምቲ ክምህሮ ይሓስብ ነይረ፣ ንስኻ ግን ንዓይ ከየማኸርካ ኣብ መምህር ጸጋይ ወሲድካ ኣብኡ፣ ቁጽርን በቃ፣ እንግሊዝን ክመሃር ወሲድካዮ። ስለዚ ነዚ ወድኻ ንእሽተይ ኣይወስዶን እየ፣ ኣይቅበሎን ኢሎም ኣብዮሞ። ስለዚ ነቲ ናይ ቤት ትምህርቲ ግዜ ስለ ዝተወደአ ኣቦይ ከፊሉ ከምህረኒ ነይርዎ። ከፊሉ ከምህረኒ ገዛውትና ገዛ ኸንሻ እዩ ነይሩ። ዕዳጋ ሓሙስ ናይ ሉትራን ቤተክርስትያን ነይሩ። ኣብቲ ነበረ ቤት ትምህርቲ ኣብቲ እዋንቲ ኣብ ዓመት 15 ቅርሺ ከፊልካ ኢኻ ትመሃር ነይርካ። ነቦይ ግን 15 ቅርሺ ኣብቲ እዋንቲ ብዙሕ እዩ ነይሩ። እዚአን 15 ቅርሺ ከፊለ ዝምህረካ ዘለኹ፣ ጽባሕ ንግሆ ትምህርቲ ምስ ወዳእካ ክትከፍለን ኢኻ እበሃል ነይረ። 2 ዓመት ኣብኣ ተማሂረ። ኣብኡ ከዓኒ ብዛዕባ የሱስ ክርስቶስ፣ ብዛዕባ ኣምላኽ ከዓኒ እግዚኣብሔር ኣምላኽ መን ከም ምዃኑ ክፈልጥ ክኢለ። ቅድሚኡ ነደይ የመስግና፣ ንእሽተይ ኮይነ ኣብ ናይ ተዋህዶ ቤተክርስትያን ሰንበት ሰንበት ክቕበል ትወስደኒ ነይራ። ኣብ እቲ ሰንበት ሰንበት ኣብ ናይ ተዋህዶ ቤተክርስትያን ምኻድ ክቕበል ክዳሎ ከለኹ፣ እቲ ምድላው ብዘይ መጠን ዕዙዝ ግሩም ነገር እዩ ነይሩ። ምሸት ክኸውን ከሎ ክትሕጸብ ኣለካ፣ ክዳንካ ኩሉ ክጸሪ ኣለዎ። ምስ ተቐበልካ፣ ሰንበት መዓልቲ ከኣኒ፣ ሰንበት ካብ ገዛኻ ኣይትወጽእን ኢኻ፣ ኣብ ገዛኻ ኮፍ ትብል፣ ቅዱስ ቁርባን ወሲድካ ኢኻ ተባሂልካ፣ እቲ ኣብቲ ንኡስ ዕድመይ ፍርሃት እግዚኣብሔር ከሕድር እግዚኣብሔር ብጣዕሚ ሓጊዙኒ። ነደይ የመስግና እየ። ኣብቲ እዋንቲ በቲ ንሳ ትፈልጦ፣ በቲ ንሳ ትርድኦ ናብ ቤት ኣምላኽ ትወስደኒ ስለ ዝነበረት፣ ንዓይ ከኣ ኣብቲ ንኡስ ዕድመይ ፍርሃት ናይ እግዚኣብሔር ኣምላኽ ስለ ዘምሃረኒ እዩ። ኣብዚ ግዜ እዚ ኣደይ የሱስ ክርስቶስ መን ከም ምዃኑ ትፈልጦ። ምኽንያቱ ከምቲ ዓንተይ ዝበልኩም ገብረ መድህን ኣብ እንዳ ማርያም፣ ኣብ 1967 ኣብኡታት ዓቢ ምንቕቓሕ ነይሩ። ግሩም ዝኾነ ምንቕቓሕ ነይሩ። ሰባት ብኣሽሓት ምሸት ምሸት ኣብ እንዳ ማርያም ይእከቡ ነይሮም። ዝጎድለኒ የብለይን፣ ኣምላኽ እዩ መራሕየይ፣ ንሓደ ወዱ ሂቡኒ፣ የሱስ መድሓንየይ እንዳበልና ንዝምረሉ ነበርና ግዜ እዩ። በዓል ኣደይ ኣብቲ እዋን እቲ ብዙሕ ዘይፈልጦ ነዚ መዝሙራት ይዝምርኦ ነይረን። ድሕሪ ቁሩብ ግዜ ግን ኣደይ ቀደም በቃ ማርያም ተሪኣትኒ ከም ዝብል ነበረት፣ የሱስ ክርስቶስ ተሰቒሉ ርእየዮ ብሕልመይ ክትብለኒ ጀሚራ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣምላኽ ኣብ ዓድና፣ ኣብ ሃገርና፣ ኣብ 1977 ዓመተ ምህረት ብዘይ መጠን ዓቢ ምንቕቓሕ ነይሩ። ምሸት ካብ ዕዳጋ ሓሙስ እንዳ ማርያም ዝመጹ ሰብ በቃ ናብኡ ገጾም ክኸዱ ከለዉ እንታይ ተረኺቡ ኢኻ ትብል። ኩሉ ሰብ ተኣኪቡ ምሸት ምሸት ናብኡ ክኸይድ። ኣብ ኤርትራ ኣብቲ ግዜ እቲ ዝበዝሐ ሰራሕተኛታት ዝነበርዎ፣ በቃ ስራሕ ናይ ምድሪ ባቡር ዝነበረ ፈሮብያ እዩ ነይሩ። ናብ ፈሮብያ ሰራሕተኛታት ስርሖም ወዲኦም ሰዓት 5:30 ክኾን ከሎ ኩሎም ብሓንሳብ እንዳ ማርያም ዝመጽሉ እዋን እዩ ነይሩ። እግዚኣብሔር ብሃገርና ብጣዕሚ በጺሕዋ እዩ ብወንጌል። ዝገርመኩም እዩ፣ ኣብቲ እዋንቲ፣ ዑቕባዝጊ ስዩም ዝበሃል ዝነበረ ከኒሻ እዩ፣ ድሓር ኣብ ናይ ፔንቴኮስታል ቤተክርስትያን ዝነበረ ኣብ ኣዲስ ኣበባ ኢንጂነሪንግ ትምህርቲ ተማሂሩ ኣብ ኣስመራ ከተማ ናይ መዘጋጃ ቤት ኢንጂነር ነይሩ ሓደ እዋን። ካብቶም ጳጳሳት ናይ ቤተክርስትያናት፣ ናይ ተዋህዶ ቤተክርስትያን ዝነበሩ፣ ካብኦም ፍቓድ ወሲዱ መጽሓፍ ቅዱስ ኣብ ምሉእ ኤርትራ ክዝርግሕ ፈቒዶምሉ ነይሮም። እዚ ናይ ኣምላኽ ስራሕ እዩ። መጽሓፍ ቅዱስ ብትግርኛ ኣብ ምሉእ ኤርትራ ተዘርጊሑ እዩ ኣብቲ እዋንቲ። ኣብቲ ኣነ ካልኣይ ክፍሊ ተማሃራይ ኮይነ ኣቦይ መጽሓፍ ቅዱስ ዝገዝኣሉ እዋን 2 ቅርሺ ዋግኡ ነይሩ መጽሓፍ ቅዱስ ኣብቲ እዋን እቲ። ሽዑ ከዓ እውን 2 ቅርሺ እውን ክቡር እዩ ነይሩ። 2 ቅርሺ ዝገዛእኩሉ እዋን እቶም ናትና ኣባት ነብሲ ኣብ ገዛና መጽሓፍ ቅዱስ ከንብብ ክሪኦ ከለኹ፣ "እዚ መጽሓፍ እዚ ናህና ኣይኮነን፣ ዝወድኻ ናህና ዘይኮነ መጽሓፍ ከንብብ ኣሎ" እንዳበሉ መጽሓፍ ቅዱስ ኩሉ ግዜ ይኹንንዎ ነይሮም ብትግርኛ ስለ ዝኾነ። ሕጂ ግን ኣምላኽ ይመስገን መጽሓፍ ቅዱስ ኣብ ናይ ተዋህዶ ቤተ ክርስቲያን ተገንጺሉ ሰባት ተንብብዎ ኣለዉ። ንኣምላኽ ከተመስግንዎ ይግባኣኩም እዩ። ኣብቲ ቀደም ግዜን ሕጂ ግዜን ክትሪኦ ከለኻ ድሕሪ ወዲ ሰብ ከኣ ቃል ኣምላኽ ኣንቢቡ እቲ ቃል ኣምላኽ ብዛዕባ ሓጢኣትን ብዛዕባ ጽድቅን ናይ ኣምላኽ ይረትዖ እዩ። ጥራይ እቲ ቃል ኣምላኽ ሰብ የንብቦ። ስለዚ ሎሚ ክንሕጎስ ይግባኣና እዩ። ኣብ ዝኾነ ይኹን ተዋህዶ ቤተ ክርስቲያን መጽሓፍ ቅዱስ ሰባት ገንጺሎም ነቲ ቃል ኣምላኽ ከንብቡ ዕድል ምርካቦም እዚ ዓቢ ጸጋ እዩ፣ ዓቢ በረኸት እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ኣምላኽ ንዓይ ብዙሕ ነገር ገይሩለይ። ካብቶም ብዙሕ ተገብረሎም ከኣ የሱስ ክርስቶስ ሓደ ግዜ ንጴጥሮስ እንታይ ኢልዎ? ካብቶም ብዙሕ ተገብረሎም ከኣ ብዙሕ ክድለዮም እዩ። ህይወተይ ክሪኦ ከለኹ መጀመርያ ኣብ ናይ ተዋህዶ ቤተ ክርስቲያን እግዚኣብሔር ኣምላኽ ኣብኡ ሃለቃ ዘመንፈስ ቅዱስ ዝበሃል ሰብኣይ ነይሮም። ጽቡቕ ገይሮም ቃል ኣምላኽ ዝርድኡ ዝፈልጡ፣ ጽቡቕ ገይሮም ቃል ኣምላኽ ምሂሮምና። ብድሕሪኡ ህይወተይ ክሪኦ ከለኹ ተማሃራይ ናይ ዩኒቨርሲቲ ኮይነ ከኣኒ ናብ ኣዲስ ኣበባ ኣብ ዝኸድኩሉ እዋን ኣብ ናይ እምነት ክርስቶስ ማሕበር ኣብኡ ከኣ ተመላሊሰ ነዊሕ እዋናት። እግዚኣብሔር ከኣ ብፍሉይ መገዲ ኣብቲ እዋን እቲ ከኣ ምሂሩኒ። ብዛዕባ ጽድቅን ብዛዕባ ቅድስናን እግዚኣብሔር ኣምላኽ ምሂሩኒ። እቲ ትምህርቲ ንዓይ ብዘይ መጠን ዓቢ ሓገዝ ኮይኑኒ። ኣብ መጨረሻ ግዜ ናይ ክርስትና ህይወት እግዚኣብሔር ንየሱስ ክርስቶስ መሲልና ብጽድቂ ብቅድስና ንመላለሰሉ ህይወት እዩ። ካልእ ኣይኮነን። ብጽድቂ ብቅድስና ንመላለሰሉ ህይወት። እቲ ጽድቂ ቅድስና ማለት ከኣኒ ንእግዚኣብሔር ኣምላኽና ብምሉእ ልባትና ኣፍቂርና ንሓውና ከኣኒ ከም ነብስና ጌርና ምፍቃር እዩ። እቲ ዝዓበየ ነገር ኣብ ህይወትና እዚ እዩ። ኣብቲ ግዜ እቲ ከኣኒ ናይ ዩኒቨርሲቲ ተምሃራይ ኮይነ ክሳብ ንኣሜሪካ ዝመጽእ ኣብ እምነት ክርስቶስ ማሕበር ኣብኡ ተመላሊሰ። ከመይ ዝኣመሰሉ ናይ ኣምላኽ ሰባት ከኣኒ ንህይወተይ ከምቲ ዝግባእ፣ ከምቲ ኣብቲ እዋን ዘድልየኒ ብቓል ኣምላኽ መጊቦምኒ። ስለዚ ሓደ እዋን ከኣኒ ኣብ እምነት ክርስቶስ ማሕበር ኣብኡ ብዙሕ እመላለስ ነይረ። ብድሕሪኡ ኣብ ኣሜሪካ ምስ መጻእኩ ከኣኒ ምስ ናይ ናዝሬን ዝበሃል ቤተ ክርስቲያን ምስኣቶም ሓቢረ የገልግል ነይረ ተምሃራይ ኮይነ። ትምህርተይ ወዲኤ ንካሊፎርኒያ ምስ ከድኩ ከኣኒ ኣብታ ናይ ቅድም ንእሽተይ ከለኹ ቃል ኣምላኽ ዝተማሃርኩላ፣ ንኣምላኽ ዝፈለጥኩላ ቤተ ክርስቲያን፣ ኣብ ናይ ሉተራዊት ቤተ ክርስቲያን ኣብኡ ንኣምላኽ የገልግል ኣለኹ። እግዚኣብሔር ኣብ ዝደለየኒ፣ እግዚኣብሔር ኣብ ዝወሰደኒ ከይደ ንኣምላኽ ኩሉ ግዜ ድልው እየ። ኩላቶም ከኣኒ ጎይታና የሱስ ክርስቶስ ብስጋ ኣብዚ መሬት እዚ ከም ዝመጸ ከድሕነና ዝኣምኑ ኩሎም የሕዋትና እዮም። ሃይማኖት ኣይኮነን ዘለና፣ እምነት እዩ ዘለና። እምነትና ከኣኒ የሱስ ክርስቶስ መታን ኣምላኽ ምስኡ ክዓርቀና ካብ ላዕሊ ካብ ሰማይ ኣብዚ ዓለም እዚ ከም ዝመጸ፣ ስጋ ከም ዝለበሰ እንተ ደኣ ንኣምን ኮይንና፣ እሱ እዩ እቲ እምነት ማለት፣ ካልእ ይብልናን። ስለዚ ኣነ ብሃይማኖት ዝመጸ፣ እዚ ጴንጤ እዩ፣ እዚ ከኒሻ እዩ፣ እዚ ከኣ ናይ እምነት ክርስቶስ ማሕበር እዩ ዝብል ንዓይ እሱ ፈጺሙ ኣይዓግተኒ እዩ። ኩሎም ብክርስቶስ የሱስ ንዓይ ኣሕዋተይ እዮም። ሓደ ግዜ ኣብታ የሱስ ክርስቶስ ኣዳሊና ዘሎ ቤት ኩላትና ሓቢርና ክንራኸብ ኢና። እዚኦም ክዳውንቶም ብጻዕዳ፣ ብደም እቲ ገንሸል ዝጻዕደው እዮም። ከምኡ ኢና ክንበሃል። እዚ ከኒሻ እዩ ነይሩ፣ እዚ ጴንጤ እዩ ነይሩ፣ እዚ እምነት ክርስቶስ ማሕበር እዩ ነይሩ ኣይክንበሃል ኢና። ክብሪ ንኣምላኽ ይኹን። ኣብ መጨረሻ ደም ናይ የሱስ ክርስቶስ ጥራይ እዩ ንዓይን ንዓኻትኩምን ብቑዓት ዝገብረና። የሱስ ክርስቶስ ንዓይን ንዓኻትኩምን ምሕረት ክበና፣ ጽድቂ ክበና መጺኡ። ጽድቅና ደም ብየሱስ ክርስቶስ ዝመጸ ዝተዓደገ ጽድቂ ጥራይ፣ ካልእ ጽድቂ የብልናን። ጴንጤ ኮንካ ዲኻ፣ ከኒሻ ኮንካ ዲኻ፣ ናይ እምነት ክርስቶስ ማሕበር ኮንካ ዲኻ ዝበሃል ነገር ኣብ ቅድሚ የሱስ ክርስቶስ የልቦን። ስለዚ ንኹሉ ብፍቕሪ ክንሪኦ፣ እታ ዘላትና ቤት ሓንቲ ቤት ከም ምዃንና ክንዝክር እግዚኣብሔር ይደግፈና። ሎሚ መዓልቲ እምበኣር ሓቢርና ክንመሃሮ ዝደሊ ትምህርቲ፣ ኩሉ ግዜ ኸኣ ኣብ ልበይ ዘሎ፣ ኣብ ኩሉ ግዜ ኸኣ ኣብ ልባትና ክኸውን ዘለዎ፣ የሱስ ክርስቶስ ንደቂ መዛሙርቱ ኣብ ግብረ ሃዋርያት ምዕራፍ 1 ቁጽሪ 8፣ ካብኣቶም ክፈላለ ከሎ ዝበሎም ሕድሪ እዩ። እዚ ኸኣ ንሕና ናይ ኩላትና ሕድሪ ከም ምዃኑ ክንዝክሮ ይደሊ። ግብረ ሃዋርያት ምዕራፍ 1 ቁጽሪ 8። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ፣ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳብ ምድሪ ምስክር ክትኮኑኒ ኢኹም በሎም። ምስክር ክትኮኑኒ ኢኹም በሎም። መንፈስ ቅዱስ ኣባኻትኩም ምስ ዝወርድ። ንጸሊ። ፈቃርን ለዋህን ዝኾንካ ኣምላኽና፣ ነመስግነካ ኣለና ስለዛ ሰዓት እዚኣ። ጎይታና የሱስ ክርስቶስ፣ ካብ ላዕሊ ካብ ሰማይ ብምሕረትካ ጠምተና፣ ብደምካ ድማ ሸፍነና። እግዚኣብሔር ኣምላኽ፣ ኣብዚ ቤት እዚ ስጋን ደምን ክነግስ ኣይትግደፍ። እግዚኣብሔር ኣቦ፣ ደገ ከናፍር ባሪኻ ቅባእ። እግዚኣብሔር ኣምላኽ፣ ንስኻ ትደልዮ ቃል ክንሰምዕ ንነፍሲ ወከፍና እግዚኣብሔር ኣምላኽ መንፈስ ቅዱስካ ሕበረና። ከምቲ ቃል ተስፋኻ፣ ክልተ ወይ ሰለስተ ብስመይ ኣብ ተኣከብኩምሉ፣ ሓደ ሓሳብ እትሓስብሉ እዋን ኣብ ነመንጎኹም ኣለኹ ኢልካና፣ ኣብ መንጎና ከም ዘለኻ ንፈልጥ። እግዚኣብሔር ኣምላኽ በቲ ዝሓለፈ እዋን ኣብዘን ቁሩብ ደቃይቕ በምልኾ ከም ዝባረኽካና ንርዳእ። እግዚኣብሔር ኣምላኽ ንስኻ ንዓና ቀረባ ኢኻ። ንዓኻ ክብሪ ምስጋናን ዕቤትን ይኹን። እዚ ኩሉ ስለ ቅዱስ ስምካ ከኣ ንልምን። ኣሜን። እሺ፣ ቅድሚ ኣብ ቃል ኣምላኽ ምእታወይ መዝሙር ክዝምረልኩም እየ። መዝሙር ከኒሻ እየ ዝዝምረልኩም ከኣኒ። መዝሙር ዝዝምረልኩም መዝሙር 51 ክዝምር እየ። መዝሙር ሰላም ብጣዕሚ ዝፈትዎ መዝሙር እዩ። መዝሙር ሰላም መዝሙር ጸሎት እዩ። መዝሙር ሰላም ከኣ ግሩም ዝኾነ ናይ ወንጌል ትምህርቲ ዘለዎ መዝሙር እዩ። መዝሙር 51። ዳንኤል ተስፋይ ኣሎ ኣብዚ ኣብ መንጎና? ኦ መንፈስ ቅዱስ ንዓ ውረድ፣ ኣሳውሮ እምነተይ፣ ኣብቲ ወለል ዘለ ልበይ ንኣኻ ፍቕሪ እጎድ። ንዓ ወመንፈስ ናይ ጎይታና ኣጥምቐና በቲ ሓዊ፣ እቲ ናይ ቀደም ስጋዊ ሓሳብና ከይኣስረና፣ ንዓ፣ ንዓ፣ ንዓ ቃጽል ልብና። ብርሃንካ ዘርግሕ ኣባና፣ መንፈስ ቅዱስ ናይ ጎይታ፣ ጸጋኻ እውን ኣብ ዙርያና፣ ኣምላኻዊ መጽንዒ። ንዓ ወመንፈስ ናይ ጎይታና፣ ኣጥምቐና በቲ ሓዊ፣ እቲ ናይ ቀደም ስጋዊ ሓሳብና ከይኣስረና፣ ንዓ፣ ንዓ፣ ንዓ ቃጽል ልብና። ልበይ ኩሉ ምዝበካ፣ ክንደይ ጥዕም ዕድለይ፣ ብህይወት ኮነ ብሞተይ እእዘዝ ጥራይ ንኣኻ። ንዓ ወመንፈስ ናይ ጎይታና፣ ኣጥምቐና በቲ ሓዊ፣ እቲ ናይ ቀደም ስጋዊ ሓሳብና ከይኣስረና፣ ንዓ፣ ንዓ፣ ንዓ ቃጽል ልብና። ዘማራይ ኣይኮንኩን፣ ጥዑም ድምጺ ከኣ የብለይን፣ ግን ንኽብሪ ኣምላኽ ዝዝምሮ መዝሙር እዩ። እዚ ኸኣ ኩሉ ግዜ ናይ ልበይ መዝሙር እዩ። ኣብ መጨረሻ ግዜ የሱስ ክርስቶስ እቲ ኣረጊት ሰብና በቲ ሓዊ ገይሩ ምስ ኣንደዶ፣ መንፈስ ቅዱስ ምስ መልኣና፣ ሽዑ ጥራይ ኢና ኣነ ንስኻትኩምን ንጎይታ የሱስ ክርስቶስ እንረብሕ ሰባት ክንከውን እንኽእል። ናይ መንፈስ ቅዱስ ዕዮ ጥራይ እዩ ኣባና ምስ ዝዓዝዝ ንጎይታ ነኽብሮ፣ ንሰባት ከኣ ንበረኸት እንኸውን። ካብ መንፈስ ቅዱስ ወጻኢ የሱስ ክርስቶስ ዘተስፈወና ተስፋ ከኣ እንታይ ነይሩ? ክኸይድ እየ ናብ ኣቦ፣ መጸናንዒ መንፈስ ቅዱስ ክልእኸልኩም እየ። ንሱ ከኣ ዝነገርኩኹም ዘበለ ኩሉ ከዘክረኩም እዩ። ኣብዚ እዋን እዚ፣ ኣብዚ ጉዕዞ እዚ፣ ብዘይ መንፈስ ቅዱስ እንነብሮ ህይወት የብልናን። መንፈስ ቅዱስ ምሳና ምስ ዝኸውን ጥራይ እዩ እቲ ፍቓድ ናይ ኣምላኽ እንፈልጦ፣ እቲ ስራሕ ናይ ኣምላኽ እንርድኦ፣ እቲ ፍቕሪ ኣምላኽ ከኣ ዝመልኣና። ስለዚ ኩሉ መዓልቲ ጸሎተይ እዚ ጥራይ እዩ። እቲ ናይ ስጋዊ ሓሳበይ ንሱ በቲ መንፈስ ቅዱስ ገይሩ፣ በቲ ናቱ ሓዊ ገይሩ ከቃጽሎ፣ ኣብ ቅድሚ ኣምላኽ ከኣኒ ብቑዕ ሰብ ኮይነ እግዚኣብሔር ኣምላኽ ከዳልወንን ክሕልወንን። እሺ፣ እምበኣር ከምቲ ኣቐዲመ ዘንበብናዮ ጥቕሲ፣ መሰኻኽር ክትኮኑኒ ኢኹም። መን እዩ ምስክር ንምዃን ብቑዕ ዝኹን፣ ብቑዕ ኢልና እንዛረበሉ ሰብ? ብዓይኒ ሕጊ እንድሕር ርኢናዮ፣ ሓደ ምስክር ክኸውን ዝኽእል ሰብ እንታይ ክኸውን ኣለዎ? ኣብቲ ፍጻሜ ዝወዓለ ሰብ ክኸውን ኣለዎ። ነቲ ፍጻሜ ከኣኒ ኣጸቢቑ ዘቐሮ፣ ዝተረድኦ ሰብ ክኸውን ኣለዎ። ተዘክሮታቱ ከኣ ዘይሃሰሰ ክኸውን ኣለዎ። እዚ ሰብ እዚ ኣብ ቅድሚ ሕጊ ንምስክር ብቑዕ ይበሃል። ድሕሪ ኣብ ምስክር ኮይንካ ኣብ ቅድሚ ሕጊ ቀሪብካ ይመስለኒ ነይሩ ከምኡ እዩ ዝኸውን ትብል ኮይንካ፣ እቲ ዳኛ ነቲ ምስክር ናትካ ኣይቅበሎን እዩ፣ ክነጽጎ እዩ። ብቑዕ ምስክር ከኣ ኣይኮንካን ክብለካ እዩ። ስለዚ እቲ ኣብቲ ፍጻሜ ዝወዓለ፣ ነቲ ፍጻሜ ዘቆሮ፣ ተዘክሮታቱ ከኣኒ ዘይሃሰሰ ሰብ ምስክር ክኸውን ይበቅዕ። ኣብ ዓይኒ ክርስትና፣ ብዓይኒ ክርስትና ክሪኦ ከለና፣ ክልተ ዓይነት መሰኻኽር ከም ዘለዉ ንርኢ። እቶም ቀዳማይ መሰኻኽር ነይሮም ሓሊፎም። ንሳቶም ክምስክሩ ከለዉ ኣብቲ ግዜኦም ምስ የሱስ ክርስቶስ ኣብ ዝነበረሉ እዋን፣ ከምቲ ዮሃንስ ኣብ ምዕራፍ 1 ፍቕዲ 1 ዝብሎ፣ ብዛዕባ የሱስ ክርስቶስ ክዛረብ ክምስክር ከሎ፣ ነቲ ዝሰማዕናዮ፣ ብኣዒንትና ዝረኣናዮ፣ ኣእዳውና እውን ዘረምሰሳኦ። ክንደይ ዓቢ ጸጋ እዩ ምስ የሱስ ክርስቶስ ኮይኖም ክጓዓዙ ዕድል ረኺቦም። እዚኣቶም ከምዚ ኢሎም ብዛዕባ ጎይታና የሱስ ክርስቶስ ክምስክሩ ይኽእሉ፣ ሪኦሞ፣ ምስኡ ውዒሎም፣ ዳህሲሶሞ። እቶም ካልኣይ ክፍሊ ኣብ ናይ ክርስትና፣ ብዓይኒ ክርስትና ርኢና መሰኻኽር እዮም ንብሎም ከኣኒ፣ እዚኦም ከኣኒ ብሕልና፣ ብልቦና፣ ከምኡውን ብመንፈስ ዝተመኮርናዮ ምስክርነት ዘለና ሰባት ምስክር ክንከውን ብቑዓት ንኸውን። ሮሜ 10 ካብ 9 ክሳብ 11 እንታይ ይብል? ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ እውን ይድሕን እዩ። ስለዚ ብኣፍካ የሱስ ጎይታ ምዃኑ እንተ ነገርካ፣ ብልብኻ እውን ካብ ምዉታት ከም ዘተንስኦ እንተ ኣመንካ፣ ክትድሕን ኢኻ። ስለዚ እዚ ዓይነት ኣብ ውሽጦም ዘለዎም ኮንቪክሽን፣ ንየሱስ ክርስቶስ ብሓቂ ብልቦም ብመንፈሶም ዝፈልጥዎ እዞም ሰባት እዚኣቶም መሰኻኽር እዮም። ኣብዚ ግዜ እዚ ከኣኒ መብዛሕትና ከምዚ ዓይነት ሰባት ኢና ኣብ ቅድሚ ኣምላኽ መሰኻኽር ተባሂልና እንጽዋዕ። እዞም መሰኻኽር እዚኣቶም ሓደ ግዜ ብዘይ ጎይታ ከም ዝነበሩ፣ ኣብ ቅድሚ ኣምላኽ ሓጢኣተኛታት ከም ዝነበሩ፣ ግን ብኸምኡ በቲ ብጎይታና ብየሱስ ክርስቶስ ዝርከብ ጸጋ ምድሓን ዝረኸቡ እዚኣቶም ብቑዓት መሰኻኽር እዮም። የሱስ ክርስቶስ ብዛዕባቶም እንደገና ንዕኡ ዝፈለጥዎ መሰኻኽረይ ዝብሎም ኣብ ወንጌል ዮሃንስ ምዕራፍ 17 ተሪእና፣ ንመን መሰኻኽረይ ከም ዝበሎም ኣብኡ ተጻሒፉ ንረኽቦ። የሱስ ክርስቶስ ኣብዚ ምዕራፍ እዚ ብዛዕባ ደቀ መዛሙርቱን ካልኦትን ክዝምር ከሎ ከምዚ ይብል፣ ከምቲ ንዓይ ናብ ዓለም ዝለኣካኒ፣ ከምኡ ኣነ ናብ ዓለም ለኣኽክዎም። ንሳቶም ብሓቂ ምእንቲ ክቕደሱ፣ ኣነ ርእሰይ ስሊኦም እቕድስ ኣለኹ። ስለዚ የሱስ ክርስቶስ ነቶም ደቂ መዛሙርቱ ኣብዚ ንዓታቶም ከም ዝለኣኾም የርእየና። እንደገና ደቂ መዛሙርቱ ጥራይ ዘይኮነ ከዓኒ ኣብ ፍቕዲ 20 ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ። ስለዚ የሱስ ክርስቶስ ጸሎት እዚ ክጽሊ ከሎ ደቂ መዛሙርቱ ጥራይ ዘይኮነ ንዓና እውን ምስኦም ሓዊሱ ብዛዕባና እውን ክጽሊ ከሎ ንርኢ። ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ። ኣነን ንስኻትኩምን ንጎይታና የሱስ ክርስቶስ ብቓልና መድሓኒና ኣምላኽና ከም ምዃኑ እንተ ደኣ ፈሊጥናዮ፣ ኣነን ንስኻትኩምን ንዕኡ መሰኻኽር ክንከውን ብቑዓት ኢና። ኣነን ንስኻትኩምን ፍሉያት ህዝቢ ናይ ኣምላኽ ኢና። ኣነን ንስኻትኩምን ካህናት ናይ እግዚኣብሔር ኣምላኽ ኢና። ጴጥሮስ ኣብ ቀዳማይ ጴጥሮስ ምዕራፍ 2፣ ምዕራፍ 2 ካብ ፍቕዲ 9 ክሳብ 10 ተሪእና፣ ብዛዕባና ጴጥሮስ ከምዚ ኢሉ ይምህረና። ቀዳማይ ጴጥሮስ ምዕራፍ 2 ካብ 9 ክሳብ 10። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዕኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። ንስኻትኩም ግና ነቶም ኣመንቲ፣ ነቶም ንጎይታና የሱስ ክርስቶስ ብሓቂ ዝፈለጥዎ፣ ዝተቐበልዎ፣ ውሉድ ኣምላኽ ዝተባህሉ፣ ንስኻትኩም ግና ኢሉ ኣብዚ ጴጥሮስ ዝዛረብ፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዕኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ኣነን ንስኻትኩምን ካህናት ናይ እግዚኣብሔር ኣምላኽ ኢና። እቲ ሊቀ ካህናትና የሱስ ክርስቶስ እዩ። እቲ ንሱ ዝፈጸሞ ዝሰርሖ ዕዮ ንዕኡ ክንነግር ናይ እግዚኣብሔር ኣምላኽ ካህናት ክንከውን እግዚኣብሔር መዲቡና፣ እግዚኣብሔር ሰሪዑና። እቲ ዝዓበየ ስራሕ እግዚኣብሔር ኣምላኽ ዝሃበና ንዓይን ንዓኻትኩምን እዚ እዩ። ነዚ ወንጌል እዚ፣ ነዚ ቃል እዚ ክንዝርግሖ። የሱስ ክርስቶስ ኣብዛ ዓለም እዚ ክመጽእ ከሎ መንግስቲ ሰማያት ኣብ ማእከልኩም ኣላ እንዳበለ ይምህር ነይሩ። ቅድሚ የሱስ ክርስቶስ ምምጻኡ ዮሃንስ እንታይ ይብል ነይሩ? መንግስቲ ሰማያት ክትመጽእ እያ እንዳበለ ይምህር ነይሩ። የሱስ ክርስቶስ ግን መንግስቲ ሰማያት ኣብ ማእከልኩም ኣላ ኢሉ ምሂሩ። የሱስ ክርስቶስ እዚ ምሕጽንቶ እዚ፣ እዚ ሓደራ እዚ፣ እዚ መልእኽቲ እዚ ከነብጽሖ ንዓይን ንዓኻትኩም ሂቡና። ንሕና ሎሚ ኣብ ዓለም ከይድና መንግስቲ ኣምላኽ ኣብ ማእከልኩም ኣላ ክንብሎም እዩ የሱስ ጸዊዑና። እቲ ዓቢ ሕድሪ ዝሃበና የሱስ ክርስቶስ ንሱ እዩ። እንተ ደኣ ኣብ ማቴዎስ ምዕራፍ 28 ርኢና፣ የሱስ ክርስቶስ ንደቂ መዛሙርቲ ክብሎም ከሎ፣ "ኪዱ ንብዘላ ዓለም ከኣ ወንጌል ስበኹ" ኢሉ ክልእኾም ከሎ ንርኢ። እግዚኣብሔር ኣምላኽ ዝኣዘዘና ትእዛዝ እዚ ንደቂ መዛሙርቲ ጥራይ ዘይኮነ፣ ንኹላትና ደቂ መዛሙርቱ ክንገብር እዩ የሱስ ክርስቶስ ጸዊዑና። ብዙሕ ነገር ኣብ ቤተ ክርስቲያን ኣብዚ እዋን እዚ ይካየድ ኣሎ። ብዙሕ እግዚኣብሔር ኣምላኽ ዝገብሮ ሓይልን ተኣምራትን ኣሎ። እዚ ኩሉ ሓይልን ተኣምራትን ዝግበር የሱስ ክርስቶስ ንደቂ መዛሙርቱ ክልእኾም ከሎ፣ "እዚ ክስዕበኩም እዩ" ዝበሎም እዩ። ስለዚ ክንጥንቀቕ ይግብኣና። መጀመርያ ጽውዓና፣ መጀመርያ ዕዮና ክኸውን ዘለዎ የሱስ ክርስቶስ መድሓኒ እዩ እንዳበልና፣ ነዚ ብስራት እዚ ነቶም ኣብ ጸልማት ዘለዉ ንዓታቶም ኣብ ብርሃን ክወጹ እዚ መልእኽቲ እዚ ክነብጽሕ የሱስ ክርስቶስ ዝላበወና። ቅድሚ ምኻዱ መሰኻኽረይ ክትኮኑኒ ኢኹም። ቅድሚ ምኻዱ ኪዱ ኢሉ ክሰዶም ከሎ፣ ነዚ ወንጌል እዚ ኣነን ንስኻትኩምን ንኸነበስር እዩ። የሱስ ክርስቶስ ኣብዛ ዓለም እዚኣ መጺኡ ምድሓንን ጽድቅን ሂቡና። ምድሓንን ጽድቅን ሂቡና። የሱስ ክርስቶስ ንዓይን ንዓኻትኩም ኣድሒኑና። እሱ ጥራይ ዘይኮነ፣ የሱስ ክርስቶስ ከኣኒ ንዘለኣለም ጽድቅና እዩ። ጽድቅና ኣብ ቅድሚ እግዚኣብሔር ኣምላኽ ንሕና ብንሰርሖ ብንገብሮ ከም ሓደ ጽዩቕ ጨርቂ እዩ። ኣነ ዝእመነሉን ዝምክሓሉን ግብሪ ኣብዚ ህይወት እዚ ኣይክህልወንን እዩ። ግን ይምካሕ ብምንታይ? በቲ ክቡር ደም ናይ የሱስ ክርስቶስ ስለ ዝተገዛእኹ። እዚ ደም እዚ ንዓይ ኣብ ቅድሚ እግዚኣብሔር ኣምላኽ ብቑዕ ገይሩ ከም ዘቕርበኒ፣ ከም ጻድቕ ገይሩ ከም ዘቕርበኒ፣ ምሕረት ጥራይ ዘይኮነሲ ጽድቂ ክህበኒ የሱስ ክርስቶስ መጺኡ። ነዚ ምሕረትን ጽድቅን ናይ እግዚኣብሔር ኣምላኽ ከኣ ኣነን ንስኻትኩምን ከነብርዮ ጎይታ ጸዊዑና ኣሎ። ነዚ ምስክርነት እዚ እንተ ደኣ ብሓቂ ኣብቲ ዘድልዮ ከነብጽሖ ኮይንና፣ እግዚኣብሔር ኣምላኽ ካባይን ካባኻትኩምን እንታይ ይደሊ? ንሕና ከመይ ጌርና ነዚ ዕዮ ናይ ኣምላኽ ንዳሎ? የሱስ ክርስቶስ ባዕሉ ኣብ ወንጌል ዮሃንስ ምዕራፍ 15 ካብ ፍቕዲ 1 ጀሚርና ከነንብቦ ኢና፣ ግን ሕጽር ሕጽር ዝበለ ጥቕስታት ኣሎ ናብኡ ክንሪኦ፣ ተመሊስና ንሪኦ። ኣነ ናይ ሓቂ ጉንዲ ወይኒ እየ፣ ተኻልየይ ከኣ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ሕጂ ኣብ ፍቕዲ 4 እንታይ ኢሉ? ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ከፍሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። ስለዚ እቲ ፍረ ዝህልዎ ናብራ ክርስትናና እንተ ደኣ ከፍሪ ኮይኑ፣ ኣነ ንስኻትኩም ኩሉ ግዜ መጀመርያ ክንሓስበላ፣ ክንጥንቀቐላ ዝግብኣና ኣብቲ ጉንዲ ወይኒ ዶ ጸኒዕና ኣለና? ኣነ ዶ ምስ ጎይታ ጠቢቐ እመላለስ ኣለኹ? ሽዑ ኣነ እንድሕሪ ኣብ ቅድሚ ጎይታ፣ ጎይታ ክጥቀመሉ ዝኽእል ድልው ዝኾነ ኣቕሓ ኮይነ፣ ከምቲ ሓደ ግዜ የሱስ ኣብ ብሉይ ኪዳን ንሪኦ፣ መን ክለኣኸና እዩ ኢሉ እግዚኣብሔር ኣምላኽ ክዛረብ ከሎ ንኢሳያስ ከኣኒ እኔኹ ኣነ ዝበለ፣ ቅድሚኡ እኔኹ ኣነ ምባሉ ግን ኣነ ሓጥእ ሰብኣይ እየ ኢሉ ኣብ ቅድሚ እግዚኣብሔር ኣምላኽ ምስ ቀረበ፣ እግዚኣብሔር ኣምላኽ ከኣኒ ከናፍሩ ብሓዊ ምስ ተንከፎ፣ ነጺህካ ኢኻ፣ ጸሪኻ ኢኻ ምስ በሎ፣ ሽዑ መን ክለኣኸልና ክበሃል ከሎ፣ ኣነ እነኹ ኢሉ ንእግዚኣብሔር ኣምላኽ መልሲ ክህቦ ከሎ ንርኢ። ኣነ ንስኻትኩም ከኣ እንድሕሪ ብሓቂ ምስ ጎይታና የሱስ ክርስቶስ ተጣበቐ ህይወት ኣልዩና፣ ከምቲ ጨንፈር ኣብቲ ጉንዲ ተጣበቐ፣ ኣነ ንስኻትኩም ከኣኒ ፍረ እነፍሪ ሰባት ክንከውን ኢና ናይ ግድን። እቲ ኣብ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ። እቲ ጉንዲ ወይኒ ዝጸንዐ ጨንፈር እሱ ጥራይ እዩ ፍረ ዘፍሪ ኢሉ ጎይታና የሱስ ክርስቶስ ኣብዚ ይዛረብ። እቲ ጉንዲ ወይኒ ፈሪ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ስለዚ እታ ቀንዲ ነገር እግዚኣብሔር ኣምላኽ ዝደልየና ንዓይን ንዓኻትኩምን ኣብቲ ጉንዲ ምጽናዕ እዩ። ኣብቲ ጉንዲ ምጽናዕ እንታይ ማለት እዩ? ኣብቲ ጉንዲ ምጽናዕ እንድሕሪ ፕራክቲካሊ ክሪኦ ኮይና፣ ኣነ ንስኻትኩም ኣብቲ ጉንዲ ክንጸንዕ እንተ ኮይና፣ እቲ ቃል እግዚኣብሔር ኣምላኽ ለይትን መዓልትን ክንምርምሮ፣ ብጸሎት ከኣ ምስ እግዚኣብሔር ኣምላኽ ክንከውን። በታ ናብ ፈተና ከይትኣትዉ ንቕሑን ጸልዩን። እንተ ደኣ ብሓቂ ፍረ ከነፍሪ ኮይንና፣ ኣብ ዳዊት ምዕራፍ 1 እንተ ደኣ ርኢና፣ ግሩም ዝኾነ፣ ክሊር ዝኾነ ትምህርቲ ኣብኡ ኣለና። ኣብ ዳዊት ምዕራፍ 1 እንተ ደኣ ርኢና፣ ዳዊት ምዕራፍ 1፣ ካብ ፍቕዲ 1 ጀሚረ ከንብቦ እየ። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝምርምሮ ሰብሲ ብጹእ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን መሓዚ ማይ እተተኽለት ኦም ይኸውን፣ ዝገብሮ ኹሉ እውን ይሰልጦ። ብሕጊ እግዚኣብሄር ደኣ ዝፍሳህ፣ ነቲ ሕጊ እውን ለይትን መዓልትን ዝምርምሮ ሰብሲ ብጹእ እዩ። He's blessed። እቲ ናይ ኣምላኽ በረኸት ኣባና እንተ ደኣ ክኸውን ኮይኑ፣ ከም ዝግብኣና ቃል እግዚኣብሄር ኣምላኽ እነንብብ ሰባት ክንከውን ኣለና። ድሕሪ ቃል እግዚኣብሄር ኣምላኽ ዘየንቢብና፣ ፍቓድ ናይ እግዚኣብሄር ኣምላኽ እንታይ ከም ምዃኑ ኣይንፈልጥን ኣይንርዳእን። ደጋጊምና ደጋጊምና ቃል እግዚኣብሄር ኣምላኽ ነንብብ። በቲ ቃል እግዚኣብሄር ኣምላኽ ንመራሕ። እግዚኣብሄር ኣምላኽ ብመንፈስ ይዛረበና እዩ። እግዚኣብሄር ኣምላኽ ግን ግሉጽ ዝኾነ፣ ርዱእ ዝኾነ ብቓሉ ኸኣ ይዛረበና እዩ። ነዚ ቃል እዚ እንድሕሪ በሊዕናዮን ሰቲናዮን፣ ኣነ ንስኻትኩም ከምቲ ቃል ኣምላኽ ዝብሎ ዘሎ፣ ከምታ ኣብ ሩባ ሩባ እተተኸለት ኦም ኮይና፣ ቆጽልና ኩሉ ግዜ ልሙዕ፣ ፍረ ኸኣ እነፍሪ ክንከውን ኢና። ስለዚ ነቲ ቃል እግዚኣብሄር ኣምላኽ ኣብዚ ጉዕዞና እዚ፣ ኣብዚ ህይወትና እዚ ሸለል ኣይንበሎ። ናይ ግድን እዩ ኣነ ንስኻትኩምን ነዚ ወንጌል ናይ እግዚኣብሄር ኣምላኽ ክንሰብኮ። ሃዋርያ ጳውሎስ እንታይ ኢሉ ተዛሪቡ? ወንጌል ተዘይሰበኩ ወይለይ፣ ኣነ ዕዳ ኣለኒ ኢሉ ንጽርኣዊ ንኣይሁዳዊ። ኣነ ንስኻትኩም ከኣኒ ዕዳ ከም ዘለና ክፈልጥ ይግብኣና። ነዚ ወንጌል እዚ ከነበስሮ፣ ቅድም ንኤሪትራዊ፣ ደሓር ነቲ ኣብ ዙርያና ዘሎ ኣሜሪካዊ ነዚ ወንጌል እዚ ክንሰብኮ ንዝኾነ ይኹን ሰብ ኣብ ህይወትና ዝመጽእ ሰብ ነዚ ቃል ኣምላኽ እዚ ከነካፍሎ፣ እዚ ናተይ ናታትኩምን ዕዳ እዩ፣ ናተይ ናታትኩም ጾር እዩ። ብዙሕ ግዜ፣ ብዙሕ እዋን ካባይ ጀሚርኩም ብዛዕባ ናይ ወንጌል ዕዮ ኢልና ክንሓስብ ከለና፣ ብጀካ ነቶም ኤርትራውያን ኣሕዋትና ቋንቋ ትግርኛ ዝፈልጡ እንተዘይኮይኑ፣ ነቶም ካልኦት ኣይንሓስቦም ኢና፣ ኣይንዝክሮም ኢና። ግን ኣብ ስራሕ ዓለም እንተ ደኣ ኸይድና፣ ኤርትራዊ የለ፣ ወይ ካልእ፣ ዋላ ኢትዮጵያዊ እውን የለ፣ ቋንቋኡ ቁሩብ ንፈልጦ። ዝተፈላለዩ ሰባት እዮም ዘጋጥሙና። ኣብዚ እዋን እዚ እግዚኣብሔር ኣምላኽ እንተ ደኣ ቁሩብ ደገ ከፊቱልና፣ ነታ ወንጌል፣ ነታ ቃል ብስራት ከነበስራ ድሕር ክንብል የብልናን። ገዛእ ርእስና ነዳልዋ። ኣብ ስራሕ ክንከይድ ከለና ስኒ መን ኢና ንረክብ? ምስ መን ኢና ንዛረብ? እንታይ ዕድል ወይ ከዓ እንታይ ደገ ይኸፍተልና? ኣጋጣሚ ኮይኑ ኣብ ዝሓለፈ ስራሕ ዝሰርሓሉ ዝነበርኩ ቦታ ምሳይ ኣብ ሓንቲ ኪዩቢካል ትሰርሕ ነበረት ሰበይቲ ጓል ፓኪስታን እያ ነይራ። ኣስላመይቲ እያ ነይራ። ግን ናይ ብሓቂ ክትፈልጥ ድልየት ነይርዋ። ብዙሕ መጽሓፍቲ ተንብብ። ኣብ ምስ ኣቦኣ እውን ከይተረፈ ብዛዕባ ሃይማኖታ በቃ ዲስካስ ከም ትዘራረብ ነጊራትኒ። ኦ፣ ኣነ ሽዑ እዚኣ ዕድል እዚኣ ረኺበ ኢለ ንዓኣ መጀመርያ በቃ ወንጌል ዮሃንስ ሂበያ። ግን ሓንቲ ነገር ተጋግየ፣ ኦፍ ኮርስ ናይ ኣምላኽ ፍቓድ እዩ፣ ተጋግየ ኣይብልን እየ። ግን ኣለዉ በቃ ገለገለ ሰባት ፍልይ ብዝበለ መገዲ ምስ ናይ ምስልምና እምነት ዘለዎም ሰባት ንዓታቶም ክረኽቡ ናብኣቶም ተላእኹ ሰባት ኣለዉ። ንዓታቶም ደዊለ ናትና ፓስተር ምስ ነገርኩ ከም ዝኣመሰለት ሰበይቲ ምሳይ ትሰርሕ ኣላ፣ ጓል ፓኪስታን እያ፣ ኣስላመይቲ እያ ምስ በልኮ፣ ኦ እምበኣር ኣለዉ ከም ዝኣመሰሉ ሰባት ከም ዝሰርሑ ኢሉኒ። መጽሓፍ ኣላ፣ ሓንቲ ጓል ፓኪስታን ከመይ ገይራሲ ኣስላም ነይራስ ናብ ክርስትና ከም ተመልሰት፣ እግዚኣብሔር ከኣ ከመይ ከም ዝባረኻ፣ እቲ ህይወት ናይ ምስልምና እውን ከመይ ከም ዝነበረ ዝገልጽ እዩ። ንዓኣ ሃባ ኢሎምኒ፣ ንዓኣ ሂበያ። ንዓኣ ምስ ረኣየታ፣ እቲ ናተይ ኣቀራርባ ካብ ምስልምና ናብ ክርስትና ክልውጣ ዝመጻእኩ መሲሉ ተሰሚዕዋ። ኦ፣ እዛ መጽሓፍ እዚኣ ኣየንብባን እየ፣ እታ ዝሃብካኒ ናይ ወንጌል ዮሃንስ፣ ኣነ ኢላ፣ እዚኣ ወንጌል ዮሃንስ ግን ኣንብብያ። ከምቲ ካልእ በቃ ሰባት በቃ ብዛዕባ እምነት፣ ብዛዕባ ሃይማኖት ዝጽሕፎ፣ ኣብዛ ወንጌል ዮሃንስ ከኣ፣ እዚ ዮሃንስ ዝበሃል ወዲ መዝሙር ብዛዕባ የሱስ ክርስቶስ መን ከም ምዃኑ፣ ወዲ ኣምላኽ ድዩ፣ እንታይ ክገብር መጺኡ ዝብል ኣሎ፣ ርእዮ፣ ምስ ኣቦኺ ኾንኪ ከኣ ዲስካስ ግበሪ ኢለያ፣ ንዓ ወሲዳታ፣ ኣንቢባታ መጺኣ፣ ንዓ መሊሳትለይ። ስለዚ ኣምላኽ ዝሰርሖ ስራሕ ካብኡ ንደሓር ናቱ ዕዮ እዩ። ስለዚ እግዚኣብሔር ኣምላኽ ንእሽተይ መገዲ እንተ ደኣ ከፊቱልና፣ ነታ ተኸፍተትልና መገዲ ንጠቐመላ። ኩሉ መዓልቲ ጥራይ ኤሪትራውያን ኣይንበል። ኦፍ ኮርስ መጀመርያ ክንጅምሮ ዘለና ካብ ቤትና ምስ ህዝብና፣ መጀመርያ ኣብ ኢየሩሳሌም፣ ደሓር ኣብ ይሁዳ፣ ደሓር ኣብ ሰማርያ፣ ደሓር ኣብ ምሉእ ዓለም የሱስ ክርስቶስ ደቂ መዛሙርቱ ልኢኽዎ። ከምኡ ኸዓ ንሕና ከምኡ ክስምዓና ንቡር እዩ። ግን ከምቲ ንሪኦ ኩሉ ግዜ ናብራና፣ ህይወትና ምስቶም ከማና ዘይኮኑ ህዝቢ ኢና ኩሉ መዓልቲ እንመላለስ እንነብር። ስለዚ ነዚ እውን እንተኾነ እታ እግዚኣብሔር ንእሽተይ ዝኸፈተልና ቀዳድ ንዓኣ ርኢና ንዓኣ ክንጥቀመላ ኩሉ ግዜ ናብኡ ኣተኲርና ክንመላለስ የድልየና ከም ናይ የሱስ ክርስቶስ ሰዓብትን ተኸተልትን። እንደገና ሃዋርያ ጳውሎስ ኣብ ሮሜ ምዕራፍ 10 ካብ 14 ክሳብ 15 ከምዚ ኢሉ ይምህረና። ሮሜ ምዕራፍ 10 ኦኬ፣ ሮሜ ምዕራፍ 10 ካብ 14 ክሳብ 15። ግናኸ እቲ ብኡ ዘይኣምኑ፣ ግናኸ ነቲ ብኡ ዘይኣመኑ ከመይ ኢሎም ክጽውዕዎ እዮም? ብዛዕባኡ ከይሰምዑኸ ከመይ ገይሮም ብኡ ክኣምኑ? ብዘይ ሰባኺኸ ከመይ ገይሮም ክሰምዑ? ከመዮ ኣእጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተ ዘይተላእኹስ ከመይ ገይሮም ዶ ክሰብኩ እዮም? ከመዮ ኣእጋር እቶም ሰናይ ዘበስሩስ ክንደይ ጽቡቕ እዩ ዝብል ጽሑፍ ኢሉ ሃዋርያ ጳውሎስ ክዛረብ ንሪኦ። ስለዚ ኣነን ንስኻትኩምን ኣእጋርና ሰናይ እነበስር ሰባት ከም ምዃኑ እዩ እግዚኣብሔር ዝገልጸና። ስለዚ እዚ ጾር እዚ፣ እዚ ራእይ እዚ ኣምላኽ ክህበና ነፍሲ ወከፍና ይሓግዘና። እንደገና ሃዋርያ ጳውሎስ ንጢሞቴዎስ እንታይ ይብሎ? ብኹሉ ዓቕልን ብምህሮን እቲ ቃል ክትሰብኽ፣ ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ እምዕደካ ኣለኹ፣ የዘኻኽረካ ኣለኹ ይብሎ ኣብ 2 ጢሞቴዎስ ምዕራፍ 4 ቁጽሪ 2። ኣብ መጨረሻ ኣብ ማቴዎስ ምዕራፍ 9 ከንበልኩም እየ። ምዕራፍ 9 ፍቕዲ 36። ማቴዎስ ምዕራፍ 9 ፍቕዲ 36፣ 38። የሱስ፣ ካብ 35 ጀሚረ ከንብቦ እየ። የሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎትን እናመሃረ፣ ወንጌል መንግስቲ እናሰበኸ፣ ኩሉ ሕማምን ድናስን እናሕወየ ይዘውር ነበረ። ስለዚ እቲ ጀማርን ደምዳምን ናይ እምነትና የሱስ ክርስቶስ ኣብዛ ዓለም እዚኣ ክመላለስ ከሎ እቲ ዝሰርሖ ነበረ ስራሕ እዚ እዩ ነይሩ። ነዚ ስራሕ እዚ ኸዓ የሱስ ክርስቶስ ኣማሕጺኑና ዝኸይድ ዘሎ፣ እንዳመሃርና በቲ እግዚኣብሔር ኣምላኽ ዝህበና ሓይልን ተኣምራትን ነቲ ወንጌል ኣምላኽ ከነጽንዖ፣ እዚ ትእምርትን ተኣምራትን ክስዕበና። የሱስ ክርስቶስ እንደገና ብሎም ኣብ ፍቕዲ 36፣ ብዙሓት ህዝቢ ምስ ረኣየ፣ ሓላዊ ከም ዘይብለን ኣባጊዕ ጉፉዓት ፋሕ ዝበሉ ነበሩ እሞ ደንገጸሎም። እዚ ኩሉ እንገብሮ ንሕና ስለቲ እግዚኣብሔር ኣምላኽ ዝገበረልና ሰናይ ነገር፣ ስለቲ ምሕረቱ ንዕኡ ውሬታ ምምላስ እዩ። እግዚኣብሔር ገይሩለይ፣ እግዚኣብሔር ኣድሒኑኒ፣ ብእግዚኣብሔር ናይ ዘለኣለም ተስፋ ኣለኒ ንብል ሰባት እንተ ደኣ ኮይንና፣ ብሓቂ እዚ ፍቕሪ እዚ እንተ ደኣ ንልባትና ዓዚዝዎ፣ ኣነ ንስኻትኩምን ነዚ ዕዮ ወንጌል ክንሰርሖ ድሕር ኣይክንብልን ኢና። ስለቲ ዝተገብረልና ሰናይ ነገር፣ ስለቶም ጥፉኣት ነፍሳት ከኣኒ ስሊኦም ሓልዮት ስለ ዘለና፣ ድንጋጼ ስለ ዘለና፣ ብኸምዚ ዓይነት መገዲ እንድሕር ቀሪብናዮም፣ ብዙሓት ሰባት ምሳና ኣይክተሃላለኹን እዮም። ናይ ሃይማኖት ምልዋጥ ዘይኮነስኒ፣ ጎይታናን መድሓኒናን የሱስ ክርስቶስ ምፍላጥ፣ ኣብቲ ናቱ ዕረፍትን ሰላምን ምእታው ጌርና እንተ ደኣ ቀሪብናዮም፣ ነቲ ወንጌል ሓንጎፋይ ኢሎም ክቕበልዎ እዮም። ዕድል ኣይንሃቦም። ኦ፣ እስኻ ተዋህዶ ኢኻ፣ እስኻ ከኒሻ ኢኻ፣ እስኻ ጴንጤ ኢኻ፣ እስኻ ካቶሊክ ኢኻ ዝበሃል ዘረባታት ከየልዓልና፣ ኣብቲ ናይ እምነትና መሰረት ዝኾነ ጎይታናን የሱስ ክርስቶስን ድሕሪ ናብኡ ክነብጽሖም ሃቂና፣ ብዙሕ ግዜ ኣብ ብዙሕ ሽግር፣ ኣብ ብዙሕ ዘየድሊ ነገራት፣ ዘረባታት ክንኣቱ ኣይንኽእልን ኢና። ግን ብድንጋጼ እንተ ደኣ ቀሪብናዮም፣ እቲ ንዓና ዝረኸብናዮ ምሕረት ንሳቶም ክረኽቡ እንተ ደኣ ናብኡ መጺእና፣ የሱስ ክርስቶስ ነቲ ዕዮና ክባርኾ እዩ። ሽዑ የሱስ ክርስቶስ እንታይ ኢሎም ደቂ መዛሙርቱ? ሽዑ ንደቂ መዛሙርቱ፣ እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ንእኽሉ ዓየይቲ ክልእኸሉ ለምኑ በልዎም። ስለዚ እዚ ጾር እዚ፣ እዚ ራእይ እዚ ኣምላኽ ኣብ ልባትና የሕድረልና። ኩሉ መዓልቲ ነዚ ዕዮ እዚ ኣብ ቅድሜና ጌርና፣ ንጎይታ ከኣኒ ንዕኡ ዝኸውን ዓየይቲ ክልእኽ ክንልምን የሱስ ክርስቶስ ነፍሲ ወከፍና ይመሓጸነና ኣሎ። ኣብ መጨረሻ ሓንቲ መዝሙር ክዝምረልኩም እየ። እንደገና ካብ መዝሙር ናይ ከኒሻ፣ እታ መዝሙር ኣጸቢቐ ዝፈትዋ መዝሙር እያ። መዝሙር 195፣ ኣገልጋሊ ናይ የሱስ ክትከውን ትብል መዝሙር ክንዝምር ኢና፣ ክዝምረልኩም እየ። ሕራይ ንዕበል እዩ፣ ግርም። ኣደ ዳንኤል ፈይጠ፣ ፈይጠ ኣለኹ። ኣገልጋሊ ናይ የሱስ ክትከውን፣ ብሓጎስ ክትነግር ምሕረቱ፣ ርሑቓት ንጥፉኣት ክጽውዕ፣ ንኹሎም ናብ ዕቤት መንግስቱ። ትጽዋዕ ኣሎኻ ሕጂ ኺድ፣ ትጽዋዕ ኣሎኻ ሕጂ ኺድ፣ ሕጂ እዩ ግዜ ምሕረትኩም በሎም፣ ቃል ተስፋ ናይ የሱስ ንገሮም። ቃል ተስፋ ናይ የሱስካ ንገሮም ነቶም ክፍኣት ዝደፍኦም ሰባት፣ ብባርነት ሓጢኣት እሱራት እተሰናዶ ሓራ ስበኽ። ትጽዋዕ ኣሎኻ ሕጂ ኺድ፣ ትጽዋዕ ኣሎኻ ሕጂ ኺድ፣ ሕጂ እዩ ግዜ ምሕረትኩም በሎም። ቃል ተስፋ ናይ የሱስ ንገሮም። ብስም የሱስ መዝሙር ጽቡቕ ቃኒ፣ ብድኻሙን ስደቱን ሞቱን ንኹሉ ከም ዝጸሮ ብፍቕሪ፣ ሓጢኣትና ዘበለ ኸዛሪ። ትጽዋዕ ኣሎኻ ሕጂ ኺድ፣ ትጽዋዕ ኣሎኻ ሕጂ ኺድ፣ ሕጂ እዩ ግዜ ምሕረትኩም በሎም። ቃል ተስፋ ናይ የሱስ ንገሮም። ፍቕሪ ፋሕ ዝበሉ ኩሎም፣ ፍቕርኻ ኣርኢኻ ምለሶም። ንዕሩቓት ከም ክእለትካ ክደን፣ ነቶም ሽጉራት ኣርህወሎም። ትጽዋዕ ኣሎኻ ሕጂ ኺድ፣ ትጽዋዕ ኣሎኻ ሕጂ ኺድ፣ ሕጂ እዩ ግዜ ምሕረትኩም በሎም። ቃል ተስፋ ናይ የሱስ ንገሮም። ትጽዋዕ ኣሎኻ ሕጂ ገስግስ፣ ጽባሕ ግዜያት ከይሓልፈካ፣ ንምዝንጋዕ ስራሑ ከይበኩር፣ ኣምላኽ ጸብጻቢ ደልየካ። ትጽዋዕ ኣሎኻ ሕጂ ኺድ፣ ትጽዋዕ ኣሎኻ ሕጂ ኺድ፣ ሕጂ እዩ ግዜ ምሕረትኩም በሎም። ቃል ተስፋ ናይ የሱስ ንገሮም። ክብሪ ንኣምላኽ ይኹን።